لبن هرمات كوكا بمعرم قدا قدا هزباي عم نفس مهرتي عاي كل بزونيو تنقبتي حجو قايد الزاني حل وارستي هزباي هزباي وان مهرتي حجو قايد الزاني حل وارستي رستي هنالو بانا عوتا بيتي بكرعات تمزلبنا سلام تقاتلتنا إذا channel كما يتخونوا تبوك تكونوا ناي وترو تمنيتنا يو لومو ونكم وترو نقول ميديا ناي على مفتشنا أقداسنا زلوهم كنفلطومن كنمهار اللومن زلنا زبلنا أرسات حزنا لكم تينا لنا very interesting topics أقداسنا زلوهم كمهرونا زغلو دما فتشنا هنا سينا زلنا نايلومي بدرجة علم كنجمرينا أبزوبانا بفلا دما بريزنت سياس هابو انترفيو قبل ملسي كابستفل عليه وجنا زوهابو زلو ترجم ناتوها خنرينا نابيج تكوس دنا يغلط زوهابو زلو ترجم كنرينا بعبي دما نا أمريكا بوليسي زخدو زلو أبزو وانزي كل تفزخنا من كسرات بريزنت نا أمريكا 4 عامات حنت زي جبره ناب أفريقيا مجشا تبقي سلو جو بايدن نمنتا علامايو نسون كنرينا مجمر ياجن بتي أقدر زلو من كسراتنا علمنا كنجمرينا أكسام مودة تام سيصنعو بليز نزا فيديو كنجمرو خلهم لايك أبوا لايك تيبكم معلومات فيديو نابكال خبات هغل نعنا دما نتسرحناون أزي حقازي يخون نتدخامنا دما حقاز نرغبلو thank you very much مجمريا let's start here. Welcome back to the Big Weekend Show. We are covering breaking news of Joe Biden's pardon of his son, Hunter Biden. What's interesting about this pardon is it's outside of the scope of just the gun charges against him, the tax charges against him. In fact, it's a blanket pardon from January 1st, 2014 to December 1st, 2024. Jonathan Turley points out on X that this is the exact kind of blanket immunity that the federal judge struck down with that sweetheart deal originally that Hunter Biden got. We've had multiple guests. مبارنتاينا نرزلنا زتري وزلهم ودون بايتن جو بايدن بريزيدنت أمريكا زلو يو هانتر بايدن بحال زاش مزيا من هالبعض زينات كهاتلو تخوينكم زحلفه 4 عامات نو زحلفه لحمشت عامات أبي أزار بارس زنبريو زودون جو بايدن بزع جبنات يدو زحوسه ويون بزع جبنات زركب أبناي تاكسس إيفيشن بلو تاكس كي كفل كامخاد كمون أب تعتعدمي صوتها وركب مستعتعدمي زبل أبناء حشيش بتقاقما زي حقاوي برد حيس كامسنا بزح نتبتات كسزنا براسبيو دارجا أب أسرع كم الرأس كله جو بايدن نايزجا بنزي كمبيوتر ناتو confidential ويون كلاسيفايد حبريتا زنبرة أب تمنجستي عن أمريكا ويون FBI زبال كفر أب غير وات حبريتا نتم الرجعون مريك أنا أمريكا دونالد ترامب سعرلو لو تخبر زغل زنبرة عفنا 5 خايدة ببعال فيسبوكن تويترن بزو حزارة بخوينا نيرو تعرخن داي ورد داي بلا علن تحتن بزو جبنات الله السبزي اسربيت كاتي جلز بهال زنبرة جو بايدن تاجيرو محرات أوجل اللغة نودو محرات أوجل اللغة لذي السبزي بزو جبنات إذا حتى السب حق قريبو قبو فردك واسس قبو زنبرة أبو بريزنت سلزغني محرات حقاتي مولوي بحالالو جو بايدن أبزن دونالد ترامب كابز عوات راي زلو ابتن كل تورحي زخدو زلو سقمتي كند منتاي ات ديب ستيت زبال زلو بدحر مغارجا زلو منغستي عقل صبات حيزوا خمزو ليز نغار زلو اب يوكرين تخونه
ኣብዚ ሓለፈ 4 ዓመት ወይ 2 ዓመት ክገብሮ ዘይከኣለ ውሳነታት ሕጂ ክውስን ጀሚሩ ኣሎ 4 ዓመት ኣብ ኣፍሪካ ኣብ ፕሬዚደንት ተቐሚጡ ከሎ ንኣፍሪካ ዘይከደ ንኣፍሪካ ጉዕዞ መዲብሎ ኩሉ እዚ ድማ ንረብሓ ናይቶም ብድሕሪ መጋረጃ ዘለዉ እምበር ንረብሓ ኣሜሪካ ኣይኮነ ንረብሓ ኣፍሪካ ኣይኮነን ኩሉ እዚ ድማ ክንሪኦ ኢና በብሓደ እስከ ንቐፅል ኣሜሪካን ንምንታይ የጉርዑ ኣለዉ ኣብዚ ጉዳይ on the show, Shannon Bream, Brett Baer, we've also had Trey Gowdy as well. Judge Janine is what I was looking for. And we've learned a lot throughout the past hour. We've learned about this sweeping deal that it also might, Trey Gowdy pointed out, protect Joe Biden. ኣብዛ ቪድዮ እዚኣ ከም ንሪኦ ዘለና እንታይ እስከ ነዛ ሓንቲ ቪድዮ ሓንቲ ፅሕፍቲ ጆ ባይደን ፕሬዚደንት ናይ ኣሜሪካ ኣብ ኤክስ እንታይ ኢሉ ፅሒፉ ነይሩ መስለኩም ኖ ዋን ኢዝ ኣባቭ ዘ ሎው ዝኾነ ሰብ ልዕሊ ሕጊ ዝኾነ ሰብ የለን ኣብ ኣሜሪካ ኢሉ ነይሩ ኣብ ታሕቲ እቲ ኮሚኒቲ ኖትስ ዝበሃል ናይ ኤክስ እንታይ ኢሉ ፅሒፉ እስከ ንስኻ ኣለኻ ልዕሊ ሕጊ ወድኻ ገበን ፈፂሙ ከሎ ኣብ ሕጊ ቀሪቡ መቕፃዕቱ ናዕቱ ንኸይወስድ ልዕሊ ሕጊ ስለ ዝኾነ ንስኻ ምሕረት ጌርካሉ ስለዚ ወድኻ ልዕሊ ሕጊ ንስኻ ድማ ልዕሊ ሕጊ ምዃንካ ፈሊጥና ኣለና ብምባል ግብረ መልሲ ሂብዎ ኣለዉ ስለምንታይ ከምዚ ዓይነት ንሽሙ ከበላሹ ዝኽእል ንታሪኹ ከበላሹ ዝኽእል ስጉምትታት ክወስድ ክኢሉ ጆ ባይደን ድሕሪ ኢልና ድማ ለንቀነ ዶናልድ ትራምፕ ኣገዳሲ ሰብ ሓላፊ ናይ ኤፍቢኣይ ከምኡ ድማ ኣብቲ መንግስቲ ናይ ዲኦጄ ዝብሎ ዲፓርትመንት ኦፍ ጃስቲስ ዝበሃል ናይ ኣሜሪካ ሓንቲ ንዶናልድ ትራምፕ ኮር ካብቲ ኮር ናቱ ደጋፊት ዝኾነት ብዙሕ ብልሽውና ዘሎ ብድሕሪ መጋረጃ ዘሎ ከውፅእ ዝኽእል ሰብ ናብኡ መዲብሎ ኣብ ልዕሊኡ ሓላፊ ናይቲ ኩሉ ስለያ ኢንቴል ናይ ኣሜሪካ ናይ ናሽናል ሴኪሪቲ በሎ ወላ እቲ ሲኣይኤ በሎ ወላ ናይ ኤፍቢኣይ ናይ ብምሉእ እቲ ስለያ መርበባት ሓላፊ ድማ እታ ቱልሲ ገባርድ ትበሃል ንዓ ገይሩ ኣሎ ሕጂ ድማ ናይ ኤፍቢኣይ ሓላፊ ሓድሽ ሰብ ረቂሑ ኣሎ እዚ ሓድሽ ረቂሕዎ ዘሎ ድማ ሓደ ካብቲ ቀንዲ ዕላሙ እቲ ብድሕሪ መጋረጃ ዘመሓድር ዘሎ ሓቢይዎ ዘሎ ምስጢራት ብምሉእ ክወፅእ ኣለዎ ዝብል ሰብ ዶናልድ ትራምፕ ንዑ ሸይምስሎ ዘሎ እንድሕሪ ነዘን ዘለዎ መዓልትታት ተሕሊፍዎን ጆ ባይደን ወዱ ሓደጋ ክወርዶ ከም ዝኾነን ብሽም ወዱ ድማ ንዑ እውን ሓደጋ ክወርዶ ከም ዝኽእል ምክንያቱ ንሱ ፕሬዚደንት ከሎ ንዶናልድ ትራምፕ ኣብ ፈቆዶ ቤት ፍርድታት ልብጥ ፊኢሉ ስለ ዝነበረ ጆ ባይደን ድማ ብዙሕ ሕጊ ዝጠሓሱ ሕግታት ስለ ዘለዎ ተገምጢሉ መፅኡ ትሽግር እቲ ኩነታት ናብ ነፍሲ ክመፅእ ምዃኑ ስለ ዝተረዶ ንወዱ ምሕረት ገይሩሉ ኣሎ ይበሃል ኣሎ ኦኬ እዚኣ ካበይ ዝተበገሰት እያ እንተኢልኩም እቲ ናይ ኣሜሪካ ዲሞክራሲ ከመይ ከም ዝኾነ ንኽትሪእዎ ኢለ ዘምፃልኩም ዘለኹ ዲቴይል ናይ ኣሜሪካ ኣካይዳ ምፍላጡ ኣገዳስነት ስለ ዘለዎ ዘይኮነ ክሳዕ ክንደይ ብልሽውናን ልዕሊ ሕግነት ካብ ሕጊ ወፃኢ ዝግበር ነገራት ከም ዘሎ ንኽትፈልጡ ኢለ Donald Trump has just nominated Kash Patel for director of the FBI. Trump made the announcement on Truth Social just moments ago. During Trump's first term, Patel served as the chief of staff at the Department of Defense. So, Charlie, not too long ago, Donald Trump said that Kash's new book... እዚ ትሪእዎ ዘለኹም ካሽ ፓቴል ዝበሃል ሓደ ካብቶም ኣኽረርቲ ደገፍቲ ናይ ዶናልድ ትራምፕ እዩ ነቲ ስለያዊ መርበባት ናይ ኣሜሪካ ውሽጡን ውሻጢኡን ዝፈልጦ እዩ ነቲ ናይ ኣሜሪካ ብልሽውና ኣብ ድሕሪ መጋረጃ ዘሎ ምናልባት ክእለ ወይ እውን ክፅረብ ወይ እውን ትጉዱ ክወፅእ እንድሕሪ ኮይኑ በዓል እዚ ሰብ እዚ ሓላፊ ናይቲ ኤፍቢኣይ ኮይኑ ክምረፅ ወይ ክርቋሕ ኣለዎ ወይ እውን ነቲ ስልጣን ክርከቦ ኣለዎ ይብሉ ነይሮም ሓደ ካብኦም ድማ ድሮ ዶናልድ ትራምፕ ቃልዊ ዓፀፈን ነዚ ሓላፊ ናይ ኤፍቢኣይ ናይ ኣሜሪካ ገይርዎ ኣሎ ኣብዚ ልዑል ምስትውዓል ዘድልዮ ብየማናይ ኣብ ታሕቲ ብየማናይ ወገን መን ሂበኩም ኣለኹ RFK ዝበሃል ነቲ ዲፕ ስቴት ዝበሃል ብድሕሪ መጋረጃ ኣብ ጥዕና ይኹን ኣብ ውትድርና ኣብ ካልእ መዓት ሽግራት ዝፈጥር ዲፕ ስቴት ዝበሃል ኣሎ ኣብ ኣሜሪካ ንዑ ፅቡቅ ገይሩ ዝፈልጦ RFK ኣሎ ድሕሪ መን ኣላ እታ ቱልሲ ገባርድ ትበሃል ንሳ ንባዕላ ነቲ ስለያዊ መርበባት ነቲ ብልሽውና ናይቲ ሲስተማት ናይ ኣሜሪካ ብተሪር ትቃወመ ዝነበረት ነቲ ዴሞክራትስ ገዲፋ ኣብ ጎኒ ዶናልድ ትራምፕ ዝኾነት እሞ ኣብዚ እዋን እዚ ድማ ሓላፊ ናይቲ ኩሉ ስለያዊ መርበባት ገይርዋ ኣሎ ሳልሳይ ድማ ሓደ ካብቶም ነቲ ሚኒስትር ምክልኻል ናይቲ ኣሜሪካ ክንደይ ድኽመት ከም ዘለዎን ውዱቕ ምዃኑ ዝገልጽ ዝነበረ ንዑ ድማ ሚኒስትር ምክልኻል ገይርዎ ኣሎ ዶናልድ ትራምፕ ነቲ ሲስተም ክቕይሮ እየ ወይ ከኣልየ ክብል ከሎ በይኑ ከም ዘይክእሎ ፍሉጥ እዩ ቅድሚ ሕጂ ፈቲኑ እዩ 2016 ኣትዩ ሰባት ኩላቶም ይፈልጥዮም ክእለት ኣለዎም እዮም ዝበሉ ንዖም ምስ ገበረ ሳቶም ኣንፃሩና ኸዱ ግዜ በሊዖምሉ ይሰጎም ምስ ፈለጠ ንዖም ክትክ ግዜ ወላ ሓንቲ ብዙሕ ዓበ ነገር ከይገበረ ወፅዩ ሕጂ ግን ፈሊጥዎም ኣሎ እንታይ ገይሩ ሕጂ ነቲ ንሱ ክቕይሮ ዝደሊ ዘሎ ካብኡ ንላዕሊ ክቕይርዎ ዝደልዩ ሕርቃን ዘለዎም ነቲ ኩነታት ግድን ክዕረ ኣለዎ ኢሎም ዝኣምኑ ሰባት ኣብ ስልጣን ኣምፅኡ ኣሎ ስለዚ ንሱ ደይኮነ እዚኣቶም እዮም ክሰርሑ እቲ ስራሕ ስለዚ ኣብዚኣ እዋን እዚኣ
ኣብ ኣሜሪካ ሓደ ዓብይ ብፍላይ ናይ ብልሽውና ሃብታማት ዝገብርዎ ዝነበሩ ብድሕሪ መጋረጃ ኮይንካ ብዕልግና ድዩ ፀይቂ ድዩ ንኣብነት እቲ ነዞም ባይቶ ናይ ኣሜሪካ ብድሕሪ መጋረጃ ብግብረ ሰዶማውነት ድዩ ብሕማቕ ቪድዮታት ሒዞም ግዳያት ዝገብርዎም ኣለዉ ዝበሃል ኤፕሽታይን ሊስት ዝበሃል ኣሎ ናይዚ ፓፍዳዲ ዝበሃል ዝነበረ ናቱ ብዙሕ ሕማቕ ዝገብሩ ዝነበሩ ሊስት ኣለዎ ዝበሃል ኩሉ እዚ ሓበሬታ እዚ ክወፅእ ኣለዎ ኩሉ ናብ ህዝቢ ክቐርብ ኣለዎ ዝብል ሰብ እዩ ናይ FBI ሓላፊ ገይሮሞ ዘለዉ ኣይኖ እዚ ኩነታት እዚ እቲ ዝበሃል ዘሎን ኣብ ግብሪ ክሳብ ንሪኦ ኣይንኣምን ኢና ክገብርዎ ዝኽእሉ ሰባት ኢና ንብል ዘለና ግን ኣብታ ስልጣን ምስ ኣተው እንታይ ክገብሩ እዮም ኣገይን ኣሜሪካ ዘበናት ትገብረ ኢና እናበሉ ዘይገብሩ ምዃኖምን ኢቨን ፕሬዚደንት ክቐትሉ ፀገም ዘይብሎም እዮም ነይሮም እዚ ዶናልድ ትራምፕ ኣብዚ እዋን እዚ ንነፍሱ ከይቀጠል እንታይ ገይሩ ኣሎ ወይ እውን ኣትሊስት ካብኡ ዝብርትዑ ነቲ ጉዳይ ከኣልዩ ዝኽእሉ ሸይሙ ኣሎ ስለዚ ዶናልድ ትራምፕ ምቕታል እኹል ኣይኮነን ሕጂ እዚኦም ሰባት እዚኣቶም እዮም እቶም ቀንዲ ነቲ ስራሕ ክሰርሕዎ ዝኽእሉ ንዓታቶም እንታይ ክገብርዎም ይኽእሉ ብሕጂ ኢና ክንሪኦ ስለዚ ሓደ ዓብይ ነገር ከጋጥም ከም ዝኽእል ተኽእሎ ከም ዘሎ ክግበር እዩ ሚእቲ ካብ ሚእቲ ይብል ኣለኹን ተኽእሎ ግን ከም ዘሎ ምፍላጥ talking about how he's going to completely eradicate the deep state and also firings at the top ranks of the FBI would sort of be the blueprint for what he would want to do in his new administration. I mean, the deep state needs cleaning. The Department of Justice and the FBI also need some firings and some reform as well. So what do you think he'd be able to accomplish as FBI director? Yeah, well, obviously Kash Patel has a unique observation and history with the FBI. He has been on all sides of the FBI. He, working for Devin Nunes in Congress, of course, had oversight of the FBI and made life difficult for them. But that was, of course, before he realized just how corrupt the FBI is. He's also been a target of the FBI. And the reason he was a target of the FBI is because he pressured the release of information exposing that the FBI had illegally spied on. سنتين أنا بنزلنا إذا سبزي حدا كابتن FBI بالشونا ناتون أبيوز ناس سلطان زلهم بملو بورقة رايد فلتون يكونس بغرب هذا فلتون أبي وتود ما زجاته ما يلك كم دونالد ترامب FBI زبال لدونالد ترامب لبوت في لنديو እቲ ዲፓርትመንት ኦፍ ጃስቲስ ዝበሃል ልቡጥ ፊልዩ ባንክታት ኩላቶም ኦርጋናይዝ ኮይኖም ንዶናልድ ትራምፕ ፐርሰናል ኣትኪዖም እዮም ነዚኦም እሱ ዝመርፆም ዘሎ ድማ ፐርሰናል RFK ተኾነ ኩሉ እቲ ሶሻል ሚድያ ሴንሰርሺፕ ገይሩ ብዝተፈላለየ መንገዲ ኩሉ ኣፍዓፂኦም ዝነበሩ እዮም ቱልሲ ከምኡ ኩሎም ዞም ንሪኦም ዘለና ዓብይ ሽግር ኣብ ሂወቶም ብሰንኪቲ ሲስተም ትብልሽውና ዝበሃል ዘሎ ዘጋጠሞም ስለ ዝኾነ ንዑኑ ክስዕርዎ ሞቲቬሽን ዘለዎምን ድሌት ዘለዎምን ባህጊ ዘለዎምን ሰባት ይመሪፁ ዘሎ ዶናልድ ትራምፕ ኮንፈርምድ ኮይኖም ኣብ ስርሖም ተኣትዮም ድማ ሓደ ዓቢ ለውጢ ክመፅእ ከም ዝኽእል እዚ ፎክስ ሚድያ ዝበሃል ሓደ ሜይንስትሪም ሚድያ እዩ ብዛዕባ እንታይ እስከ ይዛረበሎ ዲፕ ስቴት ኣብ ኣሜሪካ ሓደ ብድሕሪ መጋረጃ ዘመሓድር ከም ዘሎ ኣብቲ ሜይንስትሪም ሚድያ እዩ ዝዝረብ ዘሎ እዚኻ እንታይ ዘርእየካ ክንምንታይ ዴሞክራሲኻ ክንምንታይ ምዕባለ ኣለካ እቲ ብድሕሪ መጋረጃ ዘሎ ክሳብ ሃብቲ ዘይተመጣጠነ ሃብቲ ዘሎ ቢልዮነር ክላስ ዝበሃል ክሳብ ዘሎ ዓበይቲ ኮርፖሬሽንስ ክሳብ ዘለዉ ተራ ሰብ ምስቲ ሃብታም ቢልዮነር ዓቕሚ ስልጣን ማዕረግ ክኸውን ኣይክእልን እዩ እዚኣ ክትፈልጡ ክትክእሉ ኣለኩም ዓቕሚ ዘለዎ ገንዘብ ዘለዎ ኩሉ ግዜ ኣብ ልዕሊ ሕጊ ወይ እውን ነቲ ፖለቲካ ናይ ዲሞክራሲ ከም ድሌት ክዝውሮ ከም ዝኽእል ምግንዛብ የድሊ ኣብ ዓዲ ነጋውስ ኣብ ስዑድያ ከምኡ ድዩ ኣብ UAE ከምኡ ድዩ ኣይፈልጥን እየ ሃብታማት ብቐጥታ ፅልዋ ከም ዘለማ እውን ይፈልጥ እየ ግን ነቲ መንግስቲ ከም ድሌቶም ከዝርዎ ኣይክእሉን እዮም እቲ ንጉስ ንባዕሉ ሃብቲ ስለ ዘለዎ ነፍሱ ዝኻለ ሃብቲ ስለ ዘለዎ በዚ ኣብዚ ናይ ዲሞክራሲ ሃገራት ግን እቲ መራሒ ናይቲ ሃገር ተራ ሰብ እዩ ስለዚ ደመወዝተኛ ስለ ዝኾነ ልዕልዩ ኣፀቢቖም ሃብታማት ንዝኾኑ እመኻን 4 ዓመት ጥራይ ስልጣን ስለ ዘለዎ ኣብ ልዕልዮም ፈንጣሕታሕ ክብል ከም ዘይክእል ፈልጥ እዮም ሓደ 4 ዓመት እዩ ስልጣን ክህሉ ዝኽእል ማክሲመም 8 ዓመት ድሕሪት ክምለስ እዩ ቢልዮነር ተኮይኑ ምስኡ እቲ ፖለቲከኛ ከሎ ምስ ሓደ ቢልዮነር ባእስን ተፈጢሩ ንጎ ካብታ ስልጣን ምስ ወረደ እቲ ሰብቲ ከመይ ገይሩ ኦርጋናይዝ ዝኾነ ኣታክ ክገብሮ ከም ዝኽእል ይፈልጥ እዩ ገንዘብ ተራ ስለ ዘለዎ በዚ ኮይኑ በቲ ፖለቲካ ናይ ኣሜሪካ እንታይ ከም ዝመስል ትክክለኛ ስእሊ ናቱ ክንወስድ ክንክእል ኣለና ጆ ባይደን ተብተብ ኢለ ንወዱ ዝመሓረ ድማ በዓል እዚ ኣብቲ መንግስቲ ይመፁ ስለ ዘለዉ ካልኦት ድማ ብምሎም ነቲ ሲስተም ናይ ኣሜሪካ ነቶም ብድሕሪ መጋረጃ ዘመሓድሩ ሓደጋ ክኾኑ ዝኽእሉ ይመፁ ስለ ዘለዉ እዩ on President Trump's campaign and during his presidency. And the idea that this was only in Washington would this be shocking. He has experience, he knows where the bodies are buried, and you will not be able to fool him out of actually doing some of the cleaning that needs to be done. In the book is Government of Gangsters. So let's look at some of what Kash has done. He has served as the U.S. National Security Council official, senior advisor to the acting director of national intelligence, also as the chief of staff to the acting United States Secretary of Defense, all during the Trump administration. So Julie, this is someone that Donald Trump trusts.
Right, and we saw him face the deep state during his first administration. We all remember the Russia hoax. We also remember the 51 former intelligence officers who lied to us, telling us that Hunter Biden's laptop was Russian disinformation. So it's important, particularly in the role of FBI director, for him to have someone that he trusts. Yeah, and there is a history of a lot of deep state, if you want to talk about the deep state politics here, but in the FBI in itself, just trusting the FBI. I mean, we have not trusted him in past administrations, the FBI in So እንታይና ንርኢ ዘለና ኣብቲ ኢንስቲትዩሽንስ ናይ ኣሜሪካ ዓብዪ እምነት ምጉዳል ኣጋጢሙ ከም ዘሎ በዓል እዚኦም መፂኦም ኢሎን ማስክ ዝርከቦም ቪቬክ ዝርከቦም መፂኦም ነቲ ጉዳይቲ ዓብ ለውጢ ክገብርሉ ከም ዝኽእሉ እዩ ዝንገር ዘሎ እቲ ውፅኢት ብሕጂና ክንሪዮ መጀመርያ ግን ነቶም ስደተኛታት ንምልከትካ ክንበኩም The Texas-Mexico border with Texas Governor Greg Abbott this week. Served Thanksgiving meals there to troops. That's a nice thing to do. You said the federal government would take up Texas's offer of land for the mass deportation operation. What's that plan going to look like? How many people? How long would they be held for? ብዛዕባ ስደተኛታት እቶም ብዘይ ሕጋዊ ብሜክሲኮ ድዮም ብገለ ገይሮም ንኣሜሪካ ክኸዱ ዝሓስቡ ዘለው ብተደጋጋሚ ዜና ይበኩም ኣለኹ ኣሜሪካ ተሪር መርገፂ ተሪር መንግስቲ ዝመፅእ ዘሎ ንስደተኛታት ኣይኮነን ብኡ ዝመፁ ዘለዉ ዘይኮኑ ነቶም ኣትዮም ዘለዉ ብዘይ ሕጋዊ መንገዲ በንቂሩ ክመልስ ዝደሊ ሓደ ዝበርትዕ መራሒ ዝበልዎ እዮም ገይሮም ዘለው ዶናልድ ትራምፕ ድማ ምሉእ እምነት ኣብ ልዕሊ ኣለዎ ምክንያቱ ሓንቲ ካብተን ዓበይቲ መብፅዓናቱ ነዚ ናይ ዶብ ጉዳይ ነዚ ዘይ ሕጋዊ ስደት ጠጠው ኮብለየ ዝብል ቃል ስለ ዘለዎ እዚ ቶም ዝብልዎ ዘሎ ናይቲ ዶብ ኢሉ መሪፅዎ ዘሎ ንሱ ድማ ዘረቡ ድሓን ስምዕዎን I'm still working on the plan, but the acres they gave us, we'll use it for, incoming processing and departure location. So I haven't got the plan fully baked yet, but that offer is great. It's going to save the taxpayers a lot of money from, acquiring land separate from this. So we'll use that for distribution. We'll use that for logistics. So the plan's still being worked, but I appreciate Governor Abbott's willingness. እንታይ ዝብል ዘሎ እቲ ቴክሳስ ዝበሃል መሬት ሂብዎም ከም ዘሎ ነቶም ዘይሕጋውያን ስደተኛታት መቐመጢ ክኸውን ዝኽእል ብሓፈሻ ንሳቶም ድልውነት ከም ዘለዎም You got the resume to back it up. Will the deportations be at the scale that Trump has expressed, what he promised along the campaign trail, and will military members be used to carry him out? ከምቲ ዶናልድ ትራምፕ ዝዛረቦ ዝነበረ ብዛዕባ እቲ ናይ ምጥራስ ዲፖርቴሽን ማለት እዩ ከምቲ ዶናልድ ትራምፕ ኣብቲ ግዜ ምርጫ ዝዛረቦ ዝነበረ ልክዕ ኮሜዲኹም ክትገብርዎ ትሓስቡ ዘለኹም ክንዲምንታይ ዕቤት ክህልዎ እቲ ምጥራዝ ናይ ስደተኛታት ትብልዎ ዘለኹም ትብልዎ Okay, there's a lot of pushback I hear from, mass deportation. People saying, well, that's radical, it's racist, it's un-American. It's just ridiculous. At the end of the historic illegal immigration where millions of people have entered this country illegally. And based on immigration court data over the last 10 years, nearly 9 out of 10 of these people will end up with an order removal because they simply don't qualify for asylum. What they did is commit. ስንታይ ዝብል ዘሎ ብዛዕባ እዚ ዘረባ የብሉን ምክንያቱ ዶናልድ ትራምፕ ብህዝቢ ብዝሰፍሐ መንገዲ ከም ዝተመረፀ እዚ ኻ እንታይ ዘርኢ ዘሎ ህዝቢ ብዝሰፍሐ መንገዲ ተመሪፅዎ ነቲ ዶናልድ ትራምፕ ዝብሎ ዝነበረ ብትክክል ስለ ዝተቐበሎ ስለ ዝደለየ መሪፆሞ ስለዚ ልክዕ እቲ ዝበሎ መብፃዕታ ዝኣተወ ከነተግብሮ ኢና ክንዲምንታይ ዓሌታዊ እዩ ሕማቕ እዩ ዘይሰብኣዊ ገለመለ ይበሃል ኣሎ ብዘየገድስ ህዝቢ ኣሜሪካ ንዶናልድ ትራምፕ ማንዴት ሂብዎ ኣሎ መሪፁ ነዚ ሽመት እዚ ሂብዎ ኣሎ ልክዕ ነቲ ዝበሎ ከተግብረሎም ኢሎም እዮም መሪፆሞ ስለዚ ነዚ ጉዳይ እዚ ድሮ ነተን ጎረባብቲ ሃገራት ሜክሲኮ ኤንድ ካናዳ ክሳብ 25% ታሪፍ ከቐምጠለን ከም ዝኽእል ነቲ ዶብ ናተን ብትክክል ኣብ ምዕፃው እንተደይ ተሓባቢረኖ 25% ታሪፍ ክገብረለን ከም ዝኽእል ተዛሪብሎ ናይ ካናዳ ድሮ ፈሪሁ ንዶናልድ ትራምፕ ኣብ ገዝኡ መፂኡ ምስ ድራር ከም ዝበልዐን ነቲ ጉዳይ ክዘራረበሉ ከም ዝመረፀን ሜክሲኮ ግን ገለ መልሲ ባቶላ ብዝኾነ እንታይ ዶናልድ ትራምፕ ኣብዚ ናይ ጉዳይ ስደተኛታት ብፍጹም ነቕ ዘይብል መርገፂ ከም ዘለዎን ንኣሜሪካ ክኸይ ዝሓስብ ዘሎ እንተሎ ምናልባት እዛ ቪድዮ እዚኣ ነዚ ቀዳማይ ክፋል ጥራይ ስምዓዮ ኢልኩም ስለደብሉ ወይ ስለድብላ ምክንያቱ ፅባሕ ንጎ ገንዘብካን ሂወትካን ረኪስካ ዝፅበየካ ዘሎ ኩነታት ፅቡቅ ጌርካ ፈሊጥካ ቅድሚ ምዝላልካ ኣበይ ከም ትወርድ ፈሊጥካ ምዝላል ልቦና ምዃኑ ክንፈልጥ ኣለና እቲ ካልኣይ ኣርእስቲ ዘሎ ኣዛራባ ኣርእስቲ ኮይኑ ዘሎ እንታይ እዩ ታሪፍ እዩ ጉዳይ ናይ ታሪፍ ዶናልድ ትራምፕ ነዘን ሃገራት ብኩለን ብፍላይ ድማ ነተን ብሪክስ ዝበሃላ ሓደ ዓብይ ስጉምቲ ክወስደለን ምዃኑ ተዛሪብሎ እዚ ኸ እንታይ ዘርእየካ መጀመርያ ብክልተ ነገራት ክንሪኦ ክንፍትን ኢና ነዚ ጉዳይ ናይ ታሪፍ ምናልባት ካብታ ኣርእስቲ ቁርብ ውፅእ ክንብል ኣብዚ መነምፃእ ከይበዝሓኩም ኢለ ናብቲ ፖለቲካዊ ኩነታት ንመለስ Active developments in Syria now, which of course have regional and global consequences. With me in the studio is our military analyst, Sean Bell. And Sean, with this sort of breakthrough, if you like, for rebels against the Syrian regime, it's a reminder of Russian involvement in all of this. Why has that happened? Yeah, good afternoon, Matt. እንታይ እዩ ኣጋጢሙ ዘሎ ኣብዚ ብዝሓለፈ እዋናት እውን ኣብ ዜናታት እንትሪእዎ ትህልው ኢኹም ሱርያ ዝበሃል ሃገር ኣብ ሓደጋ ወዲቑ ከም ዘሎን
أتحجر دما بأتوقات جلة ISIS بحالو زنبرو قبرش برا جلس بحالو زنبرو كم بحد الشمك يروم حدش organization كيروم لهم أتكن سنة توهيبهم by the way نا يوكرين غازيتا كم زحتمتو أتوم وتحضرات زي أب سوريا ما تكعتز في مزلو يوكرين كم زسلطنتو من ترك دما كم زعتقتو من زبل حد ارتيكل أب يوكرين وسيلو تاي مالتي زي كيناتنا يوكرين راشان أب يوكرين ترايدي كونه أب سوريا معناتها أب سوريا سراويتنا راشا كم دما مدبر وتحضروا مدبر ناي بحر مدبر كم زلوا راشا مستأسد دما بغرب هذا الصور حزنا بريم سلازي لتنا راشا تلوا كابز بوتاز نموزع بستفل عليه هجرات أمريكا تركبوا إسرائيل تركبوا ناتو تركبوا كلهم أورجنايزز وخنا متكعتيهم أب سوريا فتشي ممزلوز بالزلو سخان تايزري كازلو هجرات أبزوان زي أبي حرجة أبكني تغميتو حمزلو وشتا واحد النتن كم دما وتهدروا عغمناتن حيال تزي كوينو حياد مثلا زنبر هجرات نكعنوا قربا مخانون مغنياتو رسمي ناي ربحاتات سلازي رزلو هجرات نربحاناتن أمريكا نربحاناتن موحس كل زكالك تجبر دلونتا ترلا زغان تايزري جيوبوليتيكال كومبيتيشن توددر ناي ربحا زلا على طرز ديبلو بوتهدراوي يكون بقطبا يكون بكل مداي نكي واسولو دما دلونت كم زلو مينا نرزلنا ስለዚህ ታሱሪያ ትባል ሀገር ካብቲ ቀደም ዝነበረ ዝበርትዕ ኩናት ኣጋጢሙ ከም ዘሎን ነቲ ኩናት ድማ ነቲ ዘሎ ኩናት ናብ ካልእ መድረክ ንምልዋጡ ድማ chemical weapons against the rebels to try. At the time, the then US Prime Minister, US President Barack Obama turned around and said, that's a red line. If that happens, we'll intervene. Well, of course, in Ghouta in September 2013, they did use chemical weapons. And of course, everybody waited with trepidation what the US might do. And they didn't act on that. ነዛ ሱርያ ትበሃል ሃገር ኣብ መብልሻዋ ኣብ ምዕናዋ ቀዳማይ ተራስ ተፃወተ ቀዳማይ ፀሊም ፕሬዚደንት ኣሜሪካ ዝበሃል ባራክ ኦባማ እዩ ነይሩ ናይ ባራክ ኦባማ እቲ ዝዓበየ ሓደገኛ ስርሑ ነዛ ሱርያ ትበሃል ሃገር ኣብ ምብታንን ንሊብያ ኣብ ምብታንን ዓብ ተራ ዝተፃወተ መራሒ እዩ ጎኒ ጎኑ ኣብ ኤርትራ እገዳታት ከም ዝሕይልን ናይ ኤርትራ ዕፅዋን ክባን ከም ድማ ፍልሰት ስትራቴጂክ ዲፖፑሌሽን ዝበሃል ናይ ኤርትራ ፍልሰት ነታ ሃገር ህዝባ ዘቑዑካ ጥራያ ከም ትተርፍ ሞ ከም ትፍንጀር ንክገብራ ዝሰርሐ ሰብ እንተነበረ ንሱ እዩ ስለዚ ከይ ተግባራት ናይ ዶናልድ ትራምፕ ናይ ባራክ ኦባማ ገለ ካብተን ስምብራት ናቱ ክሳብ ሕጂ ዝቕፅል ዘሎ ኣብ ሱርያ ትበሃል ሃገር ዝገበሮ ነዚ ረጂም ነዚ መንግስቲ ናይ ኣሳድ ንምእላይ ረጂም ቸንጅ ከም ዝኣወጀን ከምኡ ድማ ኣብ ሊብያ ንገዳፊ ኣብ ምቕታል ዓብ ተራ ዝተፃወተ እውን እንትኾነ ባራክ ኦባማ እዩ ነይሩ ሌገሲ ናቱ እዩ ካብኡ ናብኡ ከማን ዶናልድ ትራምፕ ምስ መፀ እቲ ኩነታት ሃድዩ ክበሃል ይከኣል በቲ ኮይኑ በቲ ግን ሕጂ እውን ዲሞክራትስ ቀቅድ ምምኻዶም ኣብተን ውሕዳት ዘለዎም ግዜ ዝኸድዎ ዘሎ መንገዲ ንሪኦ ኣለና በዚ ኩሉ ኣቕሊ ፅበት እዩ ሓድሽ ኩናት ኣብ ዝተኸፊትሎ ናይ ዩክሬን ኩናት መልክዑ ቀይሩ ሚሳይላት ሂቦም ኣለዉ ናብ ኣፍሪካ ብቁልጡፍ እዮም ዝንቀሳቐሱ ዘለዉ እዚ እንታይ ዘርእየካ ናይ ዶናልድ ትራምፕ ምምፃእ ስግኣት ፈጢሩሉ ከም ዘሎ ነቲ ብድሕሪ መጋረጃ ዘሎ መንግስቲ ንሱ ከይመፀ ነዘን ተሪፈን ዘለዋ መዓልታትን ሰዓታትን ኩሉ ዘድልዮም ክገብሩ ከም ዝደልዩ በሻር አልአሳድ ከዳ እንታይ ክገብር ክእል ወይ እንታይ ዝግበር ኣለዎ ስቕ እንታይ ምርጫ ኣለዎ Over in West Asia, Syrian President Bashar al-Assad is seeking to shore up support from his allies after a shock rebel offensive saw his forces lose control of Aleppo. Syrian and Russian airstrikes plummeled areas of northern Syria as Iran's top diplomat paid a visit to Damascus, the capital city, in a show of support for the regime. Now, Iran's Foreign Minister Abbas Araghchi landed in Turkey hours after holding top-level talks in Damascus. According to Turkish media, Araghchi was ታይምር ለናብዚ ስለዚ እቲ በሻር አልአሳድ ድማ ሓገዝ ግድን ካብ ዘድልዮ ምክንያቱ ኣንፃሩ ዝግበር ዘሎ ረፅሚ ሓያል ምዃኑ ተረዲዎ ኣሎ ስለዚ ሓደ ካብቶም ቀረባ ደገፍቲ ናቱ ኢራን ስለዝኾነት ኢራን ሚኒስትሪ ጉዳያት ወፃኢ ናታ ናብ ደማስከስ ናብ ሱርያ ሰዲዳ ኣብ ርእሲ ከተማ ሱርያ ኣብ ደማስከስ ምስ በሻር አልአሳድ ተራኺቦም ከም ዘለውን ከም ድማ ኩሎ ካልኦት ዕጡቃት ጉጅለ ኣብ ኢራቅ ዘለዉ ድዮም ኣብ ሊባኖስ ዘለዉ ድዮም ከም ድማ ራሽያ ፍሉይ ነፈርቲ ኩናት ይኹን ወታደራዊ ዓቕምናታ ኣብ ተዳሉ ከም ዘላ ግብረ መልሲ ክቡ ጀሚሮም ከም ዘለውን ስለዚ በሻር አልአሳድ ግብረ መልሲ ከም ምዃኑ ወይ እውን ደገፍ ይረክብ ከም ዘሎ ድሮ ኣፅዋራትን ድሮናት ናይ ኢራን እውን ክኣትዋ ከም ዝጀመራ ዝገልፅ ሓበሬታ ርኢና ኣለና ኣብ ኤክስ ብዙሕ ዝዘውር ሓበሬታ ይወፅእ ኣሎ ብፅሑፍ ኣብ ካልእ ግዜ ከምፃልኩም ክፍትነ ዲፕሎማስያዊ ፃዕሪ ድማ ኢራን ቶም ዲፕሎማት ናታ ሰዲዳ ኣላ እዚ ሚኒስትሪ ጉዳያት ወፃኢ ናቶም ድማ ንቱርክ እውን ክኸይድ ምዃኑ እዩ ዝንገር ዘሎ ሃገራት ዓረብ ብኩናት ናይ እስራኤል ወይ እውን ዘን እስላማውያን ሃገራት ድሓን ሓድነት ፈጢረን ክፀኒሐን ክንብል ፀኒሕና ሕጂ ከዓ እቲ ኩናት ናይ እስራኤል ክዝሕል ስለ ዝጀመረ ልክዕ ኣብ ንሓትሕዶም ምብላዕ ጀሚሮም ኣለዉ መጀመርያ ድማ ከም ዝንሪኦ ዘለና ናይ ቱርኪ ኣብዚ ጉዳይ ናይ ሱርያ
ምስ ኣሜሪካ ተመሻሪኹ ዝገብሮ ዘሎ እዩ እናበለ ይሕመሎ ብዝዋን እዚ ብሓምፅን ሂልና Expected to meet with the Turkish Foreign Minister Hakan Fidan on Monday before talks with Turkish President Recep Tayyip Erdogan. Syrian regime has accused Erdogan of supporting and funding the rebel efforts to topple the Assad government. Russia, another ally of Assad in the Syrian government, was helped. በቲ ኮይኑ በቲ ጉዳይ ናይ ሱርያ ናብ ሓደገኛ ማዕዘን ይኸይድ ከም ዘሎን ውፅኢት ናይቲ ዝግበር ዘሎ ሓደገኛ ዝኾነ ውድድር ኣብ መንጎ ኣሜሪካ ራሽያ ቻይና ኣብ መንጎ እዚአን ሱፐር ፓወር ዝግበር ዘሎ ብጣዕሚ ረስኒ ዝመልኦ ሕድገታት ዘይብሉ ውድድር ኢና ንርኢ ዘለና እዚ ድማ ናበይ ገፁ ክምዕብል ይኽእል እናተኸታተልና ክንከይድ ኢና ኣብ ወታደራዊ መዳይ ጥራይ ግን ኣይኮነን ውድድር ዶናልድ ትራምፕ ድማ ብዝለዓለ መንገዲ ክሰርሓሉ ምዃኑ ዝነግሮ ዘሎ ድማ ሓደ ካብኡ እዚ ቁጠባዊ ውድድር እዩ Listen to this one now. Part of the deal playbook, threatening steep tariffs as an act of diplomacy. This weekend, Trump warned he will inflict a 100% tariff on BRICS nations if they move away from the American. Donald Trump ድሮ ኣብ ስልጣን ከይደ የበኸሎ ምፍርራሕ ንኻልኦት ሃገራት ከም ዳይመደ ኢሉ ይሰርሕዎ ዘሎ ነዘን ብሪክስ ዝበሃል ሃገራት ነዊሕ ጉዕዞ ክገብራ ዝፀንሓ ኣብ ዝሓለፈ 4 ዓመት ብፍላይ ኣብ ዝሓለፈ 2 ዓመት ድማ ቅልጡፍ ዝኾነ ለውጥን ሓይልን ከንፀባርቃ ዝፀንሓ أنا مسمعه كاب دولار فالكتي لهم كوتس تجمعهم 100% تعريف كهرمون مخاني يلو فكيرو له تمام حنت درفو يا بقى كل نجار بمن قد تعريف ترايك فتح زغلي مسيل وزير دونالد ترامب سنسمع يس كان تايب The coalition of countries includes Brazil, Russia, India, China, and South Africa, BRICS. This comes on the heels of what Trump called a, quote, very productive meeting this weekend with Canada's Prime Minister. Justin Trudeau met with Trump Friday at Mar-a-Lago to discuss Trump's threat to impose a 25% tariff on all goods from Canada. Joining us now, the moment has arrived in which the one and only, the host of the weekend. سنتين نرزلنا تي قداي ناي تعريف زبل تيما بدونالد ترامب مالتيو أبزن بريكس هجرات بريكس هجرات أبزوان زي تشعت هجرات ينزلوا تنقومتي منبرات بالا بارتنرز دما كبابي 10 هجر ديوم قالوا وسيخهم على وسلازي سفع زخونه بلوكيو ساب حجي زخونه يكون سممع حدا باطيرا خقبرو مخانم زقالت ايه لن دولار خقطفولو زخولو من قد ببزع من قدي كاب دولار وسعي نقدي قبرو خمزلو بتدقاق مزرو زلو نازي كما يجيرو قيرو خل بزي تعريف زبلو زلو مفرراحكي بتخكل تعتزلو زلو عوات كما تيخل دايكلن هذا مهورنا يقطبانا أمريكا كزارب كله سمعواسكي. Tariff is just a name given to a particular kind of tax. It's a tax that is applied when an object is produced outside the United States but brought inside to be sold. So a bottle of French wine that is sold in your local liquor store, that's an import, and a duty, it used to be called import duty, is a tax on that import. So first of all, enjoy with me that a Republican leader, that's the party that has been anti-tax all its life, is now proposing an enormous tax, but hopes that you won't notice it by calling it a tariff. So Professor Richard Wolf يزارب زلو نايكو طباكي لايو انتاي زبل زلو تاكس زي تعريف زبال مجمريا كاب دقن زمت نبرت مستابع بوشت خاطر فريو زلو توداديرو نتناي وشت اندستري نخيك اتلال كايلكا اتقبرو تاكسيو زغانتايو نتي كاب دقن زمت نبرت كبور كم زخون تقبرو اتي نابنت بعصر تغرشك شيء بعصر تغرشك شيء زقبوز نبرت بعصر غرشك شيء كله تحسر تغرش زياده منقستي رغبه تعامل وشت هاجر زلوجن 10 قرش زياده وسيخو كسيرو نخغزو تقددو لها بفلاي تنبراتتي زدليو تخينو تبيغن له وتنبراتتي زدليو تخينو تعامل بامريكا زلو عملت الكتريك كار كاب تشاينا تمت ب 10 تشح انت زغزات حزبي تدخا حزبي تاع تحت زلو بزع طقم مرخبه መንግስቲ ኣሜሪካ ግን ነተን ሃብታማት ኮርፖሬሽን ናይ መኪና ክኽልክለን ክከላኸለለን ስለዝደሊ ዘሎ ኣክን ብ10,000 ብ20,000 ሽጥዎ 100% ታሪፍ ክገብረልኩም የክብሎም ከሎ ናይ 10,000 ክትከውን ዝግባእ መኪና ብ$20,000 ከም ትግዛእ ይገብራሎ ስለዚ ተን 10,000 ዝያዳ መንግስቲ ኣሜሪካ ብጅቡ ይትወሎ ኣበይ ዝገብሮ ዝገንዘብ ብዙሕ ግዜ ናብ ዩክሬን ወይ ናብ እስራኤል ንኩናት ዝጥቀመሉ እምበር ንቁም ነገር ተጠቂምሉ እውን ኣይፈልጥን እዮም ዝብሉ ዘሎም ዶናልድ ትራምፕ ድማ ናይ ሪፐብሊካን ፓርቲ ፕሬዚደንት ኮይኑ ብታሪፍ ከፈራርህ ከሎ ኣሜሪካ ክንድምንታይ ተቀይራ ከም ዘላ በዚ ክትፈልጥ ይዝብል ዘሎ ታሪፍ መብዛሕትኡ ግዜ ናይቶም ዴሞክራትስ ዝጥቀሙሉ ዳንበር ሪፐብሊካን ፍሪ ኢኮኖሚ ሌዘ ፌር መንግስቲ ወላ ሓንቲ ዘይገብር ተቆጠባ ባዕሉ ክሰርሕ ግደፍዎ እናበሉ ንዓመታት ዝሰብኩ ዝነበሩ እዮም ስለዚ እዛ ኩሉ ግዜ ዝደግማላ ሓንቲ ቃል ናይ ፕሬዚደንት ኢሳያስ ፌር ኮምፒቲሽን ዝብልዎ ክሳብ ንዓታቶም ዘገልገለ እምበር ፌር ኮምፒቲሽን ኣያምኑሉን እዮም ንዓናይ ንጉ ኢሎምካ ሓንኩ ኢሎም ኣውዲቖምካ ወይ እውን ጥይት ገይሮም እግርኻ ኣልሚሶምካ ክስዕሩካ እዮም ዝደልዩ
ዝብል ዘረባ ብተግባር እንሪየሉ ዘለና መድረኽ ኢና ዘለና ብትክክል ከምዚ ኢሎም ቀፂሎም ክዕወትሉ ደማ ይዕወትሉን ነፍሱ ዝኻላ ርእሲ ግን ምስ ግዜ ክንክተሎ ኢና ክንሪዮን ትምዕባለታት እናተኸታተልና ሪፖርት ክንገብረልኩም ኢና ብሓፂሩ ውድድር ናይ ቁጠባን ኣሜሪካ ልዕሊ ዓቕማ እናኾነ ይመፅእ ከምዚ here's how it goes. Mr. Trump has variously suggested he's going to throw a tariff against everybody. He has mentioned rates that go from 10% to 60% and possibly more in the case of China because he wants to punish them. And then he says things which, by the way, if an undergraduate So na China narana khalana na Europa dman isker amongo China and American zolo bisu giዜ ስለድራና let's go to America. Workers at Germany's car giant Volkswagen. Let's go to Germany, sorry. Na European መጽ ዘለና ንስማዓዮ ምስከ Workers at Germany's car giant Volkswagen are going on strike in an escalating industrial dispute where thousands of jobs are at stake at one of the country's biggest employers. The IG Metall trade union called for the strike to protest against proposed wage cuts and potential plant closures. VW earlier rejected a proposal by workers' representatives to save €1.5 billion. The company's ንሪኦ ዘለና ፎልክስቫገን ዝበሃል ሓደ ዓንዲ ሕቆ ናይ ቁጠባ ናይ ጀርመን ዝነበረ ኣብ ዝሓለፈ ካብ ዝምስረቲ ካምፓኒ ፋብሪካ ኣብ ጀርመን ዓፅዩ ዘይፈልጥ 3 ፋብሪካታት ክዓፁ ሰራሕተኛታት ድማ ክፅንፅል እዚ ኣብ ጀርመን ጥራይ እዩ ብዙሕ ፋብሪካታት ናቱ ኣብ ስሎቫክያ ኣብ ካልእ ክፋል ናይ ኤውሮጳ ዘለውን ዘሰይም ዕጫ ይፅበዮም ከም ዘሎ እዮም ዝንገሩ ዘለዉ እዚ ኻ እንታይ ዘርኢ ናይ ኤውሮጳ ናይ ጀርመን ዲኢንዱስትሪላይዜሽን ፋብሪካታት ተዓፅወሉ ማኒፋክቸሪንግ ዓቕምናታ እናተረመሰ ዝኸደሉ ዘሎ እቶም ውሑስ ስራሕ ኣለዎም ተባሂሉ ዝመካሓሎም ዝነበረ ሰብ ስራሕቶም ናይ ስራሕ ቦታኦም ይዕፀ ከም ዘለውን መፃዮም ኣብ ጠልጠል ይወርድ ከም ዘለውን ኢና ንርኢ ዘለና ድሓን ካባይ ንላዕሊ ካብዚኦም ንላዕሊ ክትገልፆ ትኽእል ፖለቲከኛ ናይ ጀርመን ንስማዕ ሓንቲ ኣባል ናይ ባይቶናቶም እያ እዚኣ ስምዕዋ Sure. Well, I was thinking, well, my first question, I guess, would be about the internal situation in Germany, because as we know, Germany is kind of been the economic locomotive, a source of stability to some extent within all of Europe. And as outsiders, we often become a bit bewildered, especially over the past few years, about some of the instability which appears to be occurring in Germany. So I was wondering, how do you see this? What is really behind all this social, economic, and even political upheaval in Germany? Well, it's quite disastrous. Let me put it in. እዚ ኣብ ጀርመን ንሪኦ ዘለና እስከ ግለፅልና እንታይ ዘጋጥም ዘሎ ኣብ ጀርመን ማለት ጀርመን ሞቶር ዓንዲ ሕቆ ወይ ሞቶር ናይ ኤውሮጳ ሕብረት ኢና ክንብል ከለና እዚ ኣብ ጀርመን ዘጋጥም ዘሎ ምንቁልቋል ናይ ኢንዳስትሪ እንታይ እዩ ስካረድን ናይ ብላሎ ኣካል ናይቲ መንግስቲ ስለ ዝኾነት ንዓይ ሓታ ኣሎ ስምዑ ሕጂ ከምዚ ደይ መደይ ኢልና ንፅእል ንገብሮ ዘለና ዝመስሎም ሰባት ስለ ዘለዉ That way, the German economy is undergoing a very heavy crisis. And the situation is characterized by economic stagnation. And among industrialized countries, Germany is in the statistics at the bottom of the table when it comes to economic growth. And we face mass layoffs and on the cards in many companies, such as, for example, Volkswagen is going to close 3 plants, old plants. Bosch is going to cut 3,500 jobs, Ford 2,900, Miele 1,300, Bayer 1,500, ZF, a very important company for the car industry, is going to cut off 14,000 jobs, and BASF 2,500. So, as you can see, this is very, very shocking and disturbing. ብዙሓት ካምፓኒታት ኣብዚ ፎልክስቫገን ጥራይ ሰላማዊ ሰልፊ ገብራሉ ንብል ኣለና ካብኣ ንላዕሊ ሰራሕተኛታት ዝሰጉ ዘለዉ ካምፓኒታት ከም ዘለዉ ብፍላይ ስፔር ፓርት ናይ መኪና ዝሸጡ ዝነበሩ ናብ ፎልክስቫገን ናብ BMW ናብ መርሴድስ ስፔር ፓርት ዝህቡ ዝነበሩ ዋላ ኣብ ስዊስ ብዙሕ ስፔር ፓርት ዝሰርሕ ካምፓኒታት ነይሩ ኩላቶም ካብ ስራሕ ደው ክብሉ ከም ዝኽእሉን ብዙሕ ስራሕ ሰራሕተኛ ክሰጉ ከም ዝኽእሉን ስለዚ ኤኮሲስተም ናይቲ ካር ኢንዱስትሪ ኣብዚ ብፍላይ እዚ ባደን ቡትንበርግ ዝበሃል ስቴት ከምኡ ድማ እዚ ናይ ባየርን ዝበሃል ስቴት ክልተ ናይ ቁጠባ ሞቶር ናይ ጀርመን ዝኾኑ ብፍላይ ኣብቲ ካር ኢንዱስትሪ እቲ ባየርን ዝበሃል ዘሎ እዚ ናይ BMW ኣውዲ ዝግበረሉ ቦታታት ክኾን ከሎ እዚ ናይ ባደን ቡትንበርግ ድማ ሽቱትጋርት ማለት እዩ ከም በዓል መርሴድስ ዘለዎ ቦታ ቤዝ ናተን ማለት እዩ ብዙሓት ካምፓኒታት ነቲ ናይ ካር ኢንዱስትሪ ብስፔር ፓርት ድዩ ብገለ ኣብኡ ዝሰርሓ እየን መዓሰብ ድማ የው ዝሰርሕ እዘን ካምፓኒታት እዚኣተን ዓብ ሓደጋ ኣጋጢሞን ኣሎ ካብዚ ሓደጋ ንክወፃ እንተኮይነን ከንታይ ገብራ ኣለወን ፋብሪካታት ናተን ኣብ ጀርመን ኣብ ኤውሮጳ ዓፅየን ንቻይና ክኸዳ ኣለወን እየ ዝብለኩም ዘለዉ ምክንያቱ ኣብ ቻይና እዩ ተወዳዳሪ ናይ ሰዓት ተጠቂመን ምስቲ ምጥእ መጠን ናይ ደሞዝ ዘሎ ኣቡ ተወሳኺ ድማ ቴክኖሎጂ ኣብኡ ስለ ዘሎ ካብተን ንኣሽቱ ናይ ኤሌክትሪክ ካርስ ገዚኦም ንዓነት ቴክኖሎጂ ናተን ምስአን ሓዊሶም ብርትዓዊ ዋጋ ሰሪሖም ኣብ ዕዳጋ ተወዳደርቲ ክኾኑ እንተኮይኖም ኣብ ቻይና ጥራዮም ኮፍ ክብሉ ዘለዎም ዓበይቲ ፋብሪካታት ናቶም ኣብ ቻይና እዩ ዘሎ
كل እቲ ገንዘብ ኣበይ ኢንቨስት ይገብርሎ ሕጂ ኣብ ቻይና ኣብ ጀርመን ኣይኮኑን ኣብ ጀርመን ድሮ ኣይዋፃናን ኢሎም ደምዲሞም እዮም እቲ ፖለቲካ ናይቲ ሃገር ይሕግዞም የለን መንግስቲ ናይቲ ሃገር ይሕግዞም የለን ስትራቴጂ ዝበሃል ናይቲ መንግስቲ የለን ከምኡ ድማ ናይ ፀዓት ሽግር ኣጋጢሙ ዘሎ ኣብቲ ኤውሮጳ ድማ ብፍጹም ከም ዘይዋፅኦም ስለዚ ብዙሕ ሰብ ስራሕ ኣብ ኤውሮጳ ኣብ ጀርመን ክኸስር ከም ዝኽእልን እቲ ቦታታት ድማ ኮሎ እዘን ካምፓኒታት ሰርቫይቭ ክገብራ ወይ እውን ቀፃልነተን ከውሕሳቱ ኮይነን ኣብ ቻይና ብምኻድ ጥራይን ከውሕስኦ ዝኽእላ እዚ ፅቡቅ ጌሩ ተተረዲካ ኣብ ኤውሮጳ ዘለኻ ብፍላይ ድማ ኣብ ጀርመን ዘለኻ ካብ ሕጂ ክትሓስበሉ ጀምር እቲ ሓደጋ ምስ ወረደካ ዋይ ዋይ ኣይኮነን It's the car industry, but not only the car industry, which is collapsing at the moment. And during the ongoing budget discussions, it has become abundantly clear that the federal budget is dangerously overstretched by the German government. So Germany cannot shoulder the impacts of the self-destructive economic war, the sanctions against Russia, of rearmament on the other side on a massive scale in the context of the NATO and the support for Ukraine, which has cost Germans 37 billion euro alone bilateral in the past 2 years. So this economic plight is being further worsened now by corresponding cuts to education, to infrastructure and social services, like the German Foreign Minister Annalena Baerbock admitted very lately that they got together the 37 billion euro for Ukraine just because they cut infrastructure, health services, and the pensions, for example. سمع لهم دحزن كوي كم يزبل جزينا بس هنا زلنا ترى خاطبل جرمن لعل عقما كابت منجست باجت أب يوكرين جنزب إنفست قبل كم زلا نز جنزب زكابي أمسينا إلى تامنيس رقدات وصيناتهم زلا انتهيلا نحنا أب تحت غرتي إنفستون قبل رزق بانا أب تمرتي إنفستون قبل رزق بانا أب روتانا حزبنا إنفستون قبل رزق بانا جنزب وسيدنا ناب يوكرين سلسلنا نز جنزب زخر بخيل لأن يوكرين كان حجز نزا فيديو ناقبرنا خلنا قصالي أبز قصالي وان ناي جرمن مراحي مستقل كلبلاو زلو مليونات جنزب ببليونات جنزب ناب يوكرين يسدد كم زلون كاب يوكرين فتصم تطاو كنبل كم زي كنا بمبال يفكر كم زلون هاجر ناتو نابي تخيل الله تدقاقامي نريو زلناينا سازي مراحتنا أوروبا قدامنا ناتهم حزبهم كم زي كونه تايدا كوينات اب يوكرين زلون ناي راشا سعرتن ناي بوتين من بركاخن لعل ربحنا حزبهم ناي هاجراتهم ناشنال انترست ناتهم قريفه تزحزن امريكا زخلو ناب يوكرين كسدد كلا اتجنزب تمليشا بعد يطفى زلو بخاله زراربا كاب منغست وسيدا نتوم كوربوريشنز ناي امريكا تبوم زلا يوروبا خ كاب منغستومن كاب حزبهم وسيدو نكامباينتات ناي امريكا يهبولو تجنزب عبفللي دما ازيو صبو غيركم كرداكم كم زلو كردانا كم زلو يلي زغبرلكم زلوهم ازي بعالم درجه زغبر زلو سلازخونه كنسبللنا نام نفسنا مس نمص دما كل غزي ناي نفسنا خاغداسنا سلازلو ليس نابزي كلتا نغرات كريكم كفتني كلتا نغرات مجمريا بزيان جمع finished a banner month. It's up 40% in the month of November, and the S&P 500 just clocked the best performance of any month in 2024. Now, if we go back and we look over the last year, Bitcoin is up 156%, and it's up 130% year to date. These are monster numbers for the digital asset. But it's also the stock market has been going up and up and up. And ultimately, it's because I believe two things are happening. The first is that the Federal Reserve is in control of the market. They previously hiked interest rates higher and faster than we had seen in a long time. They went from 0% interest rates to 5. Bitcoin just finished a እንታይ ብልፀኒሑ ኣብዚ ነገር ክርዳና ክኸላሎ ኣብዚ ዋን እዚ ገንዘብካ ባንክ ጌርካ ዘለኻ ዎች ኣውት የስ ክህልወኩም ይኽእል ግን ኢንቨስት ዘይትገብር ዘለኻ እንታይ ዓይነት ሓደጋ ይፅበየካ ከም ዘሎ ኣብዚ ብዛዕባ ክሪፕቶ ክዛረብ ስለ ዝቐነኹ ለንቀነድ ኣምበር ኩሉ እቲ ንላዕሊ ዝኸይድ ዘሎ እዚ ትሪእዎ ዘለኹም ቢትኮይን ሬከርድ ሌቨል ንላዕሊ ኸይዱ ኣሎ እሱ ጥራይ ግን ኣይኮነን ስቶክ ማርኬት ኤስኤፒ 500 ረይዎ ክንምንታይ ንላዕሊ ኸይዱ ከም ዘሎ ኦል ታይም ሃይ እዩ ዘሎ all time high نلعل جوز خيرلو من مليش دم كوسخ كم زغل سلامتاي منجست أمريكا عندنا ناتون أكايدا ناتون تاي قبرلو سب أبتي دولارن أبتي كو طبعا أمريكان أمنا سلو زي بلو جنزبو تاي قبرلو ناب investment ناب stock market ببزحي كمر ما ناب كريبتو بمط أنو يتو سلو زلو بمط أنو زعتو زلو ناب كريبتو جن أبي أستواتو يقبر كم زلو لذي it is very important or very imperative بلو نزنا جرزي أستو إلكا فليتكا سقوم تغتوزدلو قديتا غايو متزي اللي you're gonna be a loser تي system أنت أردت تراسب نتي ولا حنت زي قبر زلو سب كعوتلو زغل مدرخ هيكون نزلنا سريحكا جنزب ممسات رايح خلا يكون inflation بهال كابتنا كاد دموز وسخ نلعلي من حر واقعات سلزقاتم زلو سيستماتيكال ندحري جسكا كنا من تاي تسعر نتحت جسكا كيدي خاموناتو من نابرو جزا خراي كل نجرنا خبري خيت سلزلو دموز كم عري زي كيت قينو البنك زلو جنزبكا تلك قينو نام كل قليز خينا يمجزع عمو
ኢንቨስት ጌርካ ግን ኣብዚ ሬከርድ ሌቨል ዕብየት ዝግበረሉ ዘሎ ወላ ብ50 ቅርሺ ወላ ብ100 ቅርሺ ኢንቨስት ክትገብሩ ተኺልኩም ጽቡቕ እዩ ሓንቲ ዓባይ ዜና ዘላ ድማ እዚኣ ንሪኣ ዘለና ኢና ሕጂ እንታይ ንርኢ ኣለና ኣብዚ ናይ ማይክሮ ስትራቴጂ ሲኢኦ ማይክል ሴይለር ዝበሃል ንቦርድ ናይ ማይክሮሶፍት ሳልሳይ ዝዓበየ ኮርፖሬሽን ዝሃቦ ኣብ መግለፂ ኢና ንርኢ ዘለና እዚ ከዓ እንታይ እዩ ንዓታቶም ኣብ ላዕሊ ላዕሊ ትሪእዎ እንተኮይንኩም ንዓታቶም ኣብዚ ናብ ቢትኮይን ኢንቨስት ክገብሩ ዝዕድቦም ዘሎ መበል ራብዓይ ዝዓበየ ካምፓኒ ወይ እውን ዝዓበየ ካፒታላይዜሽን ዘሎ ቀዳማይ ወርቂ ክኸውን ከሎ ድሕሪኡ ኤንቪዲያ ዝበሃል ካምፓኒ ቁፅሪ ሓደ ኮይኑሎ ሳልሳይ ኣፕል ራብዓይ ማይክሮሶፍት እዩ ዘሎ ስለዚ ነዚ ካምፓኒ እዚ ናብ ቢትኮይን ኢንቨስት ንክገብር ፒች ገብረሉ ኣሎ this is a massive initiative እዚ እንድሕሪ ማይክሮሶፍት ዝኣመሰለ ካምፓኒ ናብ ቢትኮይን ኢንቨስት ክገብር ተጀሚሩ it's going to be incredible ነቲ ክሪፕቶከረንሲ ብፍላይ ድማ ነቲ ናይ ቢትኮይን መጻኢ ክንደምንታይ ዕብየት ክገብረሉ ከም ዝኽእል ምክንያቱ ዘን ናይ ቴክኖሎጂ ካምፓኒ ዕብየት ናተን ድሩት ኮይኑወን ኣሎ ከመይ ገይረን ኤክስፓንድ ክገብራ ክላ ከመይ ገይረን ዓብዪ ዕብየት ክገብራ ይኽእላ ወላ እኳ ቢትኮይን ንባዕሉ መበል ሻብዓይ ደረጃ ይበፅሑ ዘሎ ኣብዚ እዋን እዚ 1.9 ትሪልዮን ማርኬት ካፒታላይዜሽን ስለ ዘለዎ መወዳድርቲ ንቢትኮይን መን እዩ ወርቂ ላዕሊ ረይዎ 18 ትሪልዮን ዝትመን ማርኬት ካፒታላይዜሽን ኣለዎ ስለዚ ኣብ መንጎ ወርቅን ቢትኮይን ኣብ ጋፒ ዘሎ ክንዲ ወርቂ ልዕሊ ወርቂ ክኸውን ከም ዝኾነ እቲ ማርኬት ካፕ ናይ ቢትኮይን ስለ ዝንገር እዚ ድማ ነቶም ዓበይቲ ኢንስቲትዩሽናል ኢንቨስተርስን ነቶም ኮርፖሬሽናትን እዞም ኢንቨስተርስ ከም በዓል ማይክል ሴይለር ብዙሕ ኣብ ቢትኮይን ኢንቨስት ገይሮም ዘለዉ ይገልፅሎምን የረድእዎምን ኣለዉ ነዚ ምፍላጥን ምስትውዓልን ድማ ዓብዪ ኣስተዋፅኦ ክህልዎ እዩ ስለዚ ናይ ብሓቂ ዕብየት ክገብሩ እንተደሊኹም ከም ካምፓኒታት ኣብዚ ናይ ክሪፕቶ ናይ ቢትኮይን ኢንቨስት ግበሩ ፅባሕ ንጎ እቲ ኮርፖሬሽን ናትኩም ድማ ዓብዪ ዕብየት ክገብር ከም ዝኽእል ብዘይከኣል ዓለም ስራሕኩም ናስራሕኩም ገንዘብኩም ልዑል ኣስተዋፅኦ ክህልዎ ይኽእልና በለ የዛርቦም ኣሎ ስለምንታይ ናብ ቢትኮይን ኢንቨስት ምግባር የድሊ ይብል ኣሎ ታክስ የብሉ ታሪፍ የብሉ ቴናንትስ የብሉ ተኻራይ የብልካ ንብረት ምስራሕ የድልየካ ትቋፀሮ ነገር የብልካ ሓንሳብ ውሑስ መንገዲ ምስ ገበርካ ንስኻ ትስሕቦን ትደፍኦን ነገር የብልካን ባዕሉ ስለ ዝዓብቲ ኮይን ምስ ተጠቃምነት ናይ ሰብ ንስኻ ድማ ዕብየት እናገበርካ ትኸይድ እዚ ክብል ከለኹ ንዓይ እውን ኣብ ዝኾነ ካልእ ቢዝነስ ከምዘይሓስብ ዝገበረኒ እንተሎ እዚ ክሪፕቶ ከረንሲን ስታክ ማርኬትን እዩ ምክንያቱ ካብኡ ዝበልፅ ኢንቨስትመንት ኣነ ርኤ ኣለኹ ገዛ ገዚእካ ይብሉካ ትካል ጌርካ ይብሉካ ጽቡቕ እሱ ግን ውፅኢት ናቱ ምስ ናይ ክሪፕቶ ንገብሮ ዘለና ምስ ናይ ስቶክ ማርኬት ንረኽቦ ዘለና ዕብየት ክወዳደር ኣይክእልን እዩ ዝብለኩም ከለኹ ኣብ ሪል ቢዝነስ እስካ ስለ ዝፍትን እያ ኣነ ሳክት ኣይኮንኩም ዘረበኩም ዘለኹ ዘድሊ ሓበሬታ ወሲድኩም ዘድሊ ስጉምቲ ንክትወስዱ ይዕድመኩም Now let's go to the next topic ኣብ ኣፍሪካ ገጽና Angola's president is a prominent figure on the continent, using his status as leader of a subcontinental oil giant to build influence and to work to settle regional conflicts. Now President João Lourenço welcomes a new and powerful friend, hosting President Joe Biden for the first visit to Angola. So, Angola ሓደ ዓብዪ ፕሬዚደንት ሓደ ዓብዪ ጋሻ ትፅበላ ንሱ ድማ ፕሬዚደንት ናይ ሃገር ኣሜሪካ ጆ ባይደን ዳርጋ 50 መዓልቲ ተሪፍዎ ዘሎ ኣብ ዘበነ ስልጣኑ ኣብ መወዳእታ كيدبل نزيا قد مقابزي كابزي سلطان قد ملايكا نزيا قدين كتجبر لك سلسة لي يمثل برك نربعة عامات في سلطان كفيل كان يركب ناي مودة 5 معلتي تخيدني خان أفريقيا أب أفريقيا زلهم رديد دمان تاي كان يمثل نتصور زخنا ملقتي بمنالو أنغولا بزح تجاز اللوا نداد زلوا تشاينا دم أبي إنفستمنت تجبر الله زل حجر سلزخونت نتشاينا وتيوم بعلوم نتبوتاك حزويم زسعر زلوا سترا يجنا يكونن كاب تشاينا تبجيسو بديمقراطية ريبابليك كونغو جيرو نزامبيا رجيسو ناب تنزانيا خيزغل كوريدور حدا مسمر ناي نقدي منقد بابورن كسرحو سلازغونو ببولو دمازين هاجرات زرق زلو نداد أجاتات نز green revolutions بحالزلو نز ناي electric cars ديو ناي solar ديو ناي قلما لزدلي رناجرات أبزين هاجرات سلازركب نوعو نمركب زقبر زلو قعزم قانون نتصوريو كم زين دبلوماسي نحولنا قلدي كونه كم يجير كان نزن هبتاو زلوا نتشاينا وتيخا نسخات وزدن زبل العامة يكم زل بروم زلو لذي جو بايدن أبانغولا خير الله أبانغولا بزو حزب يرتراس لزلو أزوكو دايزي نالبات نتبات إيران يتهاجر نتقو طبعا يتهاجر بوغز هنا بوست كوباي خل خونيو لذي إسكان Angola by an American president. Biden will use the visit to highlight a major U.S. finance development project, the 1,300-kilometer Lobito Rail Corridor, which connects the mineral-rich African interior to the southwestern port. The U.S. says it has pulled together more than $3 billion in public and private money. So, زنريا زلنا كم تري وزلهم لوبيتو كوريدور يزبال كابانغولا تبجيسو لك ناب كونغو أفتت أجتها زلوا بوتات بمولو بوجيرو ناب زامبيا يورد كاب زامبيا دما نشتكيرو بتنزانيا ديو بدما
نابتي سلازي كاب إنديان أوشن ناب أتلانتيك أوشن هذا من قديك جبري خل خون تزي دي شون كل الزبل زلوا دما معبت معدنا زلوا بوتات كحلف سل زلوا ينبر بقارات ونخيد مخالة نيرو بس خوين بتي إذن ريو زلنا ناي هذا أقداسي مدرخ أمريكا بريزنت ناب أفريقيا زجبرو زلوا زغا رسمي أمانجو أفريقيان أوروبان أمانجو وددر ناي أمريكا ناي تشاينا ناي أوروبا كم دما ناي روسيا أب أفريقيا مع كلام مبرق دما UAE سعودي عرب زجبرو زلوا تركيا زجبرو زلوا بأفريقيا كند من تاي رسنج يرخم زلوا توددر نزين ريو زلنا ناب زبان دونالد ترامب زي بخميك قاتل خلدما كنكاتو لينا مرينا انتاي كم زخم investment on this project. The White House says the relationship between the two nations is undergoing a true transformation as they become closer partners. Together, the United States and Angola are working to address a full spectrum of pressing challenges, from narrowing the infrastructure gap in Africa and growing economic opportunities and sustainable development in the region, to expanding technologies and scientific cooperation. So comes in the Rizalana had Agadasi Madrach in Rizalana, Politica America, Nabegotu Yahid comes alone, and Taikas comes Hel, Nabegotu Hait comes Helen, Agadas in Azaloin and Rizalana, Africa Dema, Rusun, Medeber, way Botana Rusun, Wooderna Hayala Tagrat Komhana, Benut or Zari Nazalo Konatatu, Zaha, Tanagrat Africa, wished our Haile Zabilan, wished our Hadina Zabilan, is the Rasnezi, Balilu, Farkashkash Kablan comes Hel. أب سودان ريو زلنا أنتقونه سومال تقونه زلنا ترينا إثيوبيا ون بومنتر أمريكان تشاينا كساكن دي رات أمان لوابو كن رينا ولا كوانا كلتي الربحة أمريكا بزح عبيتنا ربحاتات بوتاصل زين براك سابجو كندوس قمتي قبرتنا لا استراتيجي كون ناي ميليتاري ناي سكيورتي ربحي زلو أمبر معدنات موسى أي تواساني زلا متنا وز غدت الله أمريكا دما إيفنا بإثيوبيا ون زبدو تاتزي كن ريا كن فتنينا إثيوبيا مس تشاينا تخدو زلازم دنا تحقيسهم له ويكا دسيل وام دلو خي مسلكم أمريكا بفتسم ناي تشاينا ألا لا بأفريقيا تطو قبل وقف التنين بغلو من قدي إذا من البعض أبقى عزو كن رياكم في التنين أوكي إذا ناخونا خلو هجينا بتنايزو بانا قصنا اسكنتو የኛ መመለስ የማይቀር ነው ተወደደን ተጠላም ማለት ሌላ ትርጉም ይኖረዋል ትቢት ያስመስላል በዛ መልክ እንዳይወሰድብኝ መመለስም አለብን ተገቢ ነው የኢትዮጵያ ፕሬዘንስ ራሱ ለኢትዮጵያ ብቻ አይደለም ለአካባቢ ሀገራት ራሱ ጋራንቲ የሚሰጥ ለህልውናቸው ለቀጣይነታቸው የኛ ፕሬዘንስ ኢኮኖሚክ ፕሬዘንሳችን በሚሊተሪም ኃይል እዛ መገኘታችን ከውጪ ከርቀት ለመጡ ሀገራት ሁሉ አለኝታ ምንሆንኛ ሀገር በሃይማኖቱም በባህላችንም በመናችን ኢትዮጵያ እዚ ዲፕሎማት ዝነበረ እዩ ትሰምዕዎ ዘለኹም እንታይ ይብላ ኣለዉ ቀይ ባሕሪ ማለት ትዕቢት ከይመስለኩም ወይ ከምዚ ሕማቕ ጌርኩም ኣይትረድዎ ናትናዮ ኣብ ኢድና ምምላሱ ኣይተርፎን እዩ ዝብል ዘሎ ብናይ መንገዲ ናቦም ክምለስ እንታይ ማለት እዩ እዚ ዘረባ እዚ ኸ ኣብ ናሽናል ቲቪ ኣብ ሃገራዊ ቲቪ እዮም ዝእከቡ ዘለዉ ተኣኪቦም እዮም ዝዛረቡ ዘለዉ ስለዚ ኢትዮጵያ ኣብ ሎንግ ተርም ኢንቴንሽን ናታ እዚ ዕቡይ ዝኾነ ኣረዳድኣን ኣካይዳን ንርኢ ኣለና ተራ ጎስጎስቲ ዝብልዎ መዓልታዊ ንሪኦ ኣለና እሱ ሸለል ክትብሎ ትኽእል እዚኣቶም ኣብቲ ፖለቲካ ናይቲ ሃገር ዓብዪ ተዋስኦ ዝነበሮም ሕጂ እውን ፅልዋ ዘለዎም ዝበሃሉ ዘለዉ ኦር ደይ መደይ ተባሂሉ ድማ መንግስቲ ዘምፅኦም ዘሎ እዩ እዚ ኸ እንታይ እዩ ከመይ ጌርካ ፅልዋ ትገብር ንሕና ኣብዚ ቦታ ምህላውና ነቶም ሃገራት ካብ ካልእ ክመፅኦም ዝኽእል ስጋት እንታይ ስጋት ኣለዎም ካልኦት ሃገራት ስኻ ኢኻ እቲ ስጋት ኣታ ገለ ከምኡ ኢልኩም ባነገሩ ላይ ኣብቲ ቦቱ ከይድኩም ንስኻ ኢኻ እቲ ስጋት ካብ ካልእ ዝመፅእ ስጋት የለን ንኣፍሪካ ኣሚን ንኤርትራ ንኣብነት ካብ ካልእ ክመፅእ ዝኽእል ወይ ካብ ካልእ ሃገር ትፈርሖ ስጋት የብላን ኤርትራ እንተለዋ ኮይኑ ስጋት ማለት እዩ ካብኣቶም ክመፅእ ዝኽእል ስጋት እምበር ካብ ካልእ ዝመፅእ ዝኽእል ስጋት የለን ሱዳን እውን እንተኾነ ኦፍኮርስ እቲ ውሽጣዊ ፀገማቶም ዝዓበየ ፀገም እዩ ስለዚ እቲ ዝዓበየ ስጋት ክኸውን ዝኽእል ሶም እዮም ብፍላይ ብወገን ኤርትራ ክንሪኦ ከለና ብሓፈሻ ግን እቲ ዕቡይ ኣዘራርባ ወይ እውን ሰላማዊ ዘይኮነ ኣዘራርባ ዕብለላን ግበታን ዘስምዕ ቋንቋ ስቲል አይገደፈውን ከም ዘለው ምራየ እንደ እናት ነው መስላት ትናንሽ ደቃ ሀገራት ነው አካባቢ ውሃ ታቅፈው ተቀመጡ እንጂ አቅሙና ምኑ የላቸውም ስለዚህ ይሄ መሰመራል ስለዚህ የሱ ላይ መሰራት አረብ ሊግ ላይ መሰራት አለበት ሬድ ሲ ፎረም የተባለው ላይ መሰራት አለበት ጎረቤት ሀገራት መስራት አለብን ገልፍ ኮኦፕሬቲንግ ካውንሲል ጂሲሲ ያለ እሱ ላይ መስራት አለብን እነዚህ ሀገራት ፕሮፌሰር ነጠቀሱት ኦማን ባህሬን ኩዌት የመሳሰሉት ምግባቸውን እንኳን ያልቻሉ ገዝተው የሚመገቡ ሀብቱ ስላላቸው አላህ ስለሰጣቸው ነው የኢትዮጵያ ጣፋንታ ጋር ግን የተያያዙ ናቸው እኔ እውነቴን ነው የምላችሁ ስተይ ዝብል ዘሎ ብሓፈሻ
ዝኾነ ነገር ንሱ ብዓይኒ መንኣስ እዩ ዝርዮ እቲ ነገር ብዓይኒ ንእሽተይ እንተኮይኑ ሓደ ሃገርሲ ዓቕሙ ከም ዘይብሉ ገይሮም እዮም እቲ ናይ ኣሮጋንስ ቋንቋናቶም ልክዕ እዛ ዛረበዋ ዘሎ ናብ እስራኤል ክትቅየር ከላ ክንቅይር እዮም ዝብሉ እስራኤል ንእሽተይ ሃገር እዩ ምስ በዓል ስዑድያ ምስ በዓል ግብፂ ምስ በዓል ጆርዳን ምስ በዓል ሱርያ ምስ በዓል ገለ ኣዝዩ ንእሽተይ ሃገር እዩ ወላ ምስ በዓል ኤርትራ ወዳዲርካ ንእሽተይ ሃገር እዩ ግን እስራኤል ክበሃል ከሎ ክንድጎበ ገይሮም እዮም ዝርይዎ ንካልኦት ሃገራት ግን ኣብነት እዘን ሃገራት ዓረብ ክምበዓል ቀጠር ዲ ክምበዓል ኩዌት ዲ ክምበዓል ባሕሬን ተሪኻየን ኣስየን ንኣሽትየን መግበን ከማን ዘይከላ ገንዘብ ተለዎም እናንታ ገብሩ መግቢ ምስራኤል ልዮም ካብ ካልእ ገዝዎ ካብ ኣፍንጫ ከመንጢሎም ወስድዎ ገንዘብ ስለ ዘለዎም ነዳዲ ኣለዎም ኣብቲ ዘለዎም ፀጋ ፎከስ ገይሮም ብማዕቢሎም ኣለዉ ኣብ ዓለም ድማ comparative advantage and comparative advantage ይበሃል እንታይ ኣለካ ብብዝሒ ኢትዮጵያ መሬት ኣለዋ እንተኮይኑ ወይ ንሕርሻ ዝኾን ቦታ እንተለዋ ኣብያ ከተተኩር ዝግባእ ኣብ ዘይብልካ ናብ ካልኦት ምቁማት ዘይኮነ ኣብቲ ዘለካ ፎከስ ክትገብር ክትክእል ኣለካ በቲ ዘለካ ድማ ኣብ ዕዳጋ ተቕርብ ነቲ ዘይብልካ ድማ ካብ ካልኦት ብሰላማዊ መንገዲ ወሲድካ ትኸይድ ብሓፈሻ እዚ ናይ ኣሮጋንት ላንጉጅ ናይ ትዕቢት ላንጉጅ ቋንቋ ናይ ብድዒ ቋንቋ ምስ ጎረባብቲ ዘለዎም ኣረኣያ ከመይ ከም ዝኾነስ እንታይ ዝብል ዘሎ ንሕና ሓያላት ኢና ጉልበት ስለ ዘለና ዓቕሚ ስለ ዘለና እሺ ኢልኩም ተገዚእኩምና ክትነብሩ ክትክእሉ ኣለኩም እቲ ቋንቋ ናቱ ኣዶና ኣበይ ናይ ፕላኔት ከምኡ ክርኢ ዘልዩ ከም ውሕዳት ዓመታት ንኤርትራ ተቆፃፂሮም ላብ ዝነበሩ ከማን እሺ ዝበሎም ኣይነበረ እንታይ ዳ ኣብ ሰውራ ወፂኡ ተቓሊሱ ነቲ ዝድለ ዘሎ ብዙሕ ዋጋ ከፍ ኢሉ ሃገራዊ ሒዙ ኣሎ ነቶም ካልኦት ሃገራት ከም ድሌቶም ኣብ ኤርትራ ግን እዚ ኮንሰፕት እዚ ክሰርሕ ከም ዘይክእል ንጹር እዩ ከዚህ አቡዳቢና ዱባይ ከዚህ ዶሃ ካታር ከዚህ አልካሂራ ካይሮ ራሱ እና ደግሞ ከዚህ አክራ ከዚህ ላጎስ ወይም አቡጃ ከዚህ ሴኔጋል ዳካር ስንሄድ ለኛ የሚቀርበን መካከለኛው ምስራቅ ነው አፍሪካ አይደለንም ማለት አይደለም ኩሩ አፍሪካውያኖች ነን እስከ ሴኔጋል ድረስ ይመለከተናል እስከ ጅቡቲ ድረስ ኬፕ ታውን እስከ ካይሮ ድረስ ይመለከተናል ነገር ግን ጂኦግራፊካሊ በዛ መልክ ቅርብ ነን ወንድሞች ነን በዘር በሃይማኖትም በብዙ ነገር ስለዚህ እቲ ዘረባ ድማ ብካል መልክዕ ኣብቲ ምስ ሃገራት ምዕራብ ዓረብ ጥቡቕ ዝምድና ክህልወና ኣለዎ እታ ዝብላ ዘሎ ድማ ኤግዛክትሊ እቲ መኒኻ ትብሎ ፕራይም ሚኒስተር ኣቢይ እውን ኣብ ዝተፈላለየ መደረታቱ ዝበለ እዩ ንዓና ዝቐርበና ምዘን ሃገራት ዓረብ ኢና ዝያዳ ክንሰርሕ ዘለና ምስዑድያ ምስ ጋልፍ ስቴትስ እንዴት ትሩ ኣብ ዝሓለፈ ቪድዮናተይ ከምኡ ኢለ ነይረ ኤርትራ ናይ ቀይሕ ባሕሪ ሃገር ስለ ዝኾነት እቶም ቀረባ ጎረባብትና ድማ እዞም ሃገራት ዓረብ እዮም ብፍላይ ኤርትራ ድማ ፍርቂ ህዝባ ድማ ኣስላም እውን ስለ ዝኾነ እቲ ባህሊ ድማ ስለ ዝቀራረብ እምነት እውን ስለ ዝቀራረብ ምዚ ሃገራት እዚ ቅርበት ዘለዎ ዲፕሎማሲ ክህልወና ንዓና እውን very important እዩ ልዑል ኣገዳስነት ኣለዎ ምስ ግብፂ ንገብሮ ዘለና ዝምድና ምስ ዑድያ ዝግበር ዘሎ ዝምድና ምስ ካልኦት ሃገራት ዓረብ ድማ ጥቡቕ ዝምድና ክህልወና ኣለዎ እዚ ገለገለ ሰብ ኣሎ ምስ ዓረብ እኮ ዝግበር የለን ብላብላ እናበለ ስቕ ኢሉ ርሑቕ ከይዱ ምስ ኤሮጳ ዘይትሰርዕ ገለገለ ዝብል ኣዘራርባ ኣለዎ እዚ ከዓ ኣብ ውሽጢ ካብ ዘለዎ ኢንሰኪሪቲ ዘይምትእምማን ዝፈጠሮ እዩ ኣስላም እንተኮይኖም ነቲ ሃገር ክቕይርዋ እዮም ወይ ከምዚ ክትከውን እያ ዝብል ኣብ ሓንጎሉ ስለ ዘለዎ እምበር ጎረባብትኻ እንታይ እዮም ክትክል ኣለካ ሱዳን ዝዓበየት ጎረቤትና እስላማዊት ሃገር እያ سعودية أسكرت هيلك هم جبس كم تهلك يمن تقين كلاتهم كمية جبت توريد كلهم تاونكو كريستياناوي تهاجر وين فرق كريستياناوي تهاجر تبالي إثيوبيا سلازم نبي إثيوبيا تراي تسجعنا عن الصوم زوج جبرو مخاده ليناني باي ذا واي من قصير ترحب كرمو زمنا ناتنا في هاجرات عربي قرب كابنا ربع عالم لذي أتوقعنا يتهزبي نتمنى سيد بفلا حدش ولده نزه هاجرات عرب نكو أنكو عرب أجد أسنة كم زلوك خلاله بس قرب أبتخاط مساسل كلا زياتهم كمان زي إسلاماويت هاجر إلهم زجهارو زنبرو مرجع يوم كيرون أبي يخدلو زبيرتران كاب كرم أمين بريزنت سياس عربي فزي already أبتنا عرب التعصبان بوليتيكا وكايدان صبح عمق زلوا مرة أتازلوا مرحلة بيرتراكم زلون فلتلنا الزد ما نتحت جزء وريدو تمنسي مستكبابيو بعين ربحك كتمتهم زلون كتمتمبر بعين السقات كتمتهم زي بلو مرأي دلي أبي خنتايلو لنكنه አብይ አሕመድ ምስ ዝኾነት ጎረቤት ሃገር ውግእ ከም ዘይገበረ ገሊጹ አብይ ትማለ ኣብ መጀመር ወደ ብልጽግና 50 ዓመት ኣመልኪቱ ኣብ ዝሃቦ መግለፂ ብዕጥቅን ዝዋግዑ ዕጡቓት ዋላ 1000 ዓመት እንትተዋግእኹምና ኣይትስዕሩናን ናብ ሰላማዊ መንገዲ ምፁ ዝበለ ኮይኑ ብልጽግና ኣብ ዝሓለፈ 5 ዓመት ካብ መቀተታን ውግእ ዝረሓቐ ገዛ ከም ዝሓለፈን ብልጽግና ብምቀተታል ዘየኣመን መቀተታል ዘወገደ ውድቢ ክብል ተዛሪቡ አብይ ምስ ዝኾነት ሃገር ውግእ ገይሩ ከም ዘይፈለጠን ኣብ ዝሓለፉ 5 ዓመታት ምስ ዝኾነት ጎረቤት ሃገር ውግእ ከም ዘካየደ ገሊጹ ክቡራትና ክቡራን የኢትዮጵያ ዲፕሎማሲ ሪፎርም የሚጨበጥ ውጤት አምጥቷል። ለውጡ ከመጣ በኋላ ከሁሉ ጋር በሰላም በተለይ ከጎረቤቶቻችን ጋር ደግሞ በትብብር እንሰራለን የሚለው የውጭ ፖሊሲ ንድፋችንና ሐሳቢያችን የሚጨበጥ ፍሬ አምጥቷል። ክቡራትና ክቡራን ባለፉት 6 ዓመታት ከአንድም ጎረቤቶቻችን ጋር
አንዲት ጥይት አልተቀያየርንም። ብዙ ቢወራም እውነታው ግን ይህ ነው። እውነታው ከጎረቤቶቻችን ጋር ጦርነት ውስጥ ሳንገባ በትብብር መንፈስ አብረን መስራት ይሻላል የሚል እምነት ያነገበ ሪፎርም ነው ስናካሄድ የቆየ ነው። ውጤቱንም ውለን አድረን የምናይ ይሆናል። ከሪፎርሙ ጎን ለጎን እንታይ ዝብል ዘሎ አብይ አሕመድ ብሕፅር ዝበለ ንሕና ምስ ጎረባብትና ብሰላም ክንነብር ኢና እዩ ዝብል ዘሎ። ኦኬ ምስ ጎረባብትና ዝኾነ ይኹን ኩናት ኣያካየድናን ዋላ እኳ ምትኹታኽ ናይ ዘረባ እንተዘይኮይኑ ወታደራዊ ስጉምቲ ክንወስድ ኣይከኣልናን ወይ እውን ጥይት ኣይተተኳኮስናን ዶብ ሰጊርና እዩ ዝብል ዘሎ። ኦብጀክቲቭሊ ወይ እውን ኣብ ኩንነት ኮንካ ክትዛረብ ከለካ ሓቂ ኣሎ ዶብ ሰጊሩ ውግእ ኣያወጀን ወይ እውን ኣይተዋግአን ናይ ቃላት ናይ ሪቶሪክ ናይ ፕሮፓጋንዳ ብዙሕ ነገር ተባሂሉ ይኸውን እዩ። ፕሬዚደንት ኤርትራ ግን ፅቡቅ ገይሩ መልሲ ይብዎ ነይሩ ነዚያ እውን ኣብዚ እዋን እዚኣ ተሓልፍ መልእኽቲ እንድሕራልያ ኮይና ካብ ዋና ነገር እዚ ንህዝቢ ኢትዮጵያ ኣብ ኤትኒክ ምትፍናን ዘተኣታተወ ኩነታት ክቅየር ክኽእል ኣለዎ። ኩሎም ህዝብታት ኢትዮጵያ ብሰላም ክነብሩ ክእሉ ኣለዎም። ብሰላም ምንባር ጥራይ ዘይኮነ ነናሕድሕዶም ተኸባቢሮም ምንባር ዘይኮነ ተሓባቢሮምን ተመላሊኦምን ክነብሩ ክእሉ ኣለዎም። ካብኡ ወፂኦም እውን ምስ ጎደቦኦም ብሓባር ክነብሩ ዝኽእሉ ዕድላት ክፈጥሩ ኣለዎም። ካብኡ ዝዓቢ ዕላማ የለን ተዘሎ መመልስካ ኮይናት እናፃዕተርካ ቅልኢን ቅርሕንትን እናኮስኮስካ ትኸይድ ስለምንታይ ተሕቶ ትመፅእ ስለምንታይ መወዳእታ ኣየድልን እዩ ናብ ትብል ስለትኸይድ ዘላ ንዓና እውን ፎካስ ንዓና ከይጠፋእና ምንቲ ዕለታዊ እንታይ ይበሃል ኣሎ ከለንታይ መግለፂ ውፅኡ ከለንታይ መግለፂ ውፅኡ መልሲ ዘይንህበሉ ዘይዛረበሉ ኢልካ ኣብ ክንዲ ትዛረብ እዚ ስራሕና ኣይኮነን። ኣብ ከምዚ መሰለ መኣዲ ንዕዘምና ድሌትናን ዕላማናን ኣብ መወዳእታ እዚኣ ስለዝኾነት እዚ ህዝቢ እዚ ካብዚ ዝሓለፈ ኣድራዕ ካብኡ ወፂኡ ክከላገል ኣብ ቀሳና ትነብረ ምስ ህዝቢ ኤርትራ ተፃብኡ ኢልካ ዘይለዓል ኣርስታት ተልዕል ስለምንታይ ሕጂ ነዚ ከምዚ መሰለ ኣነ ክንደናደን እውን የብልናን ከምዚ ብልለዎም ክንምልሽ ኣለዎም ከምዚ ብልለዎም ቅድም ቀዳድልነት ዘለዎም ውሽጣዊ ሽግሮም ኣብ ዘይድሊ መኣዝን ከይከይድ ምእንቲ ክቆፃፀሩ ክእሉ ኣለዎም። ካብኡ ናብ ዓበይቲ መደባት ከይዶም ክሰርሑ ክእሉ ኣለዎም። ተዘይ ኣሎ ነዚ መስመር እዚ ከም መመሊስካ ንፋስ መተኣታተዊ ክትጥቀመሉ ልዕሊ ኩሉ ግን ልዕሊ ኩሉ ኣብዘን ዝሓለፋ 30 ገደን ዓመታት ብፍላይ ኩለን ዝተላዕላ ጉዳያት ብደገ ዝመፃ እየን ናይ ደገ ኣጀንዳታት እየን። ትንታነ ኣይኮነን እዚ ሓደ ብሓደ ብሰዓትን ብቦታን ንገልፆ እዩ። ከጣቑሱና ክባቑሱና ንናሕድሕድና ከብሉና ናቶም ዕላማ ናቶም ኣጀንዳ ስለዝኾነ ሎሚ ንዛረበሉ ሓድሽ ኣርእስቲ ይኮነን ንምክቶ ተፃብኦ እንድሕራልዩ ከዓ ናይ ደገ ኣጀንዳታት እዩ። ኣብ ውሽጢ ኢትዮጵያ ከምዝኸውን ኣሎ ከለ ከምዚ ኢሉ ከለ ከምዚ ይበለን ኣይኮነን ዘሎ ሕቶ። ስለዚ ህዝብና ዘለዎ ንቕሓት ኣብዚ ዞባ ዘሎ ንቕሓት እንታይ እዩ ነዚ ከምዝና መሰለ ሽግራት መመሊሱ ዘጋውሕን ዝሓላልኽን ዘሎን ካብዚያ ንላዕሊ ዘረባ የላን። ኢትዮጵያ ነዛ መልእኽቲ እዚኣ ብንጹር በፂሓቶም ክትከውን ተስፋ ንገብር ከም ዝበፅሓቶም እውን ፊድባክ ሂቦም ኣለዉ። ሓደ ካብቲ ቀፃሊ ኣንጻር ኤርትራ ዝፅሕፍን ፕሮፓጋንዳ ኣንጻር ኤርትራ ዝጉስጉስ ብመንግስቲ በቶም ኤንጂኦታቱን ፋንድድ ዝኾነ ኣዲስ ስታንዳርድ ዝበሃል መፅሄ እንታይ ኢሉ ኤርትራ ብንጹር has no interest whatsoever in destabilizing Ethiopia ኢሳያስ አፈወርቂ ፕሬዚደንት ኦፍ ኤርትራ። ስለዚ ኤርትራ ዝኾነ ይኹን ንኢትዮጵያ ርቃት ናይ ኢትዮጵያ ንምብልሻ ወይ እውን ኢትዮጵያ ንምብትታን ዝኾነ ይኹን ዕላማ ከም ዘይብላ ፕሬዚደንት ሃገር ኤርትራ ኣቶ ኢሳያስ አፈወርቂ ኣነፂሩ ኢሎም ኣውፅዮማ። this is very important recognition እዩ። ኤርትራ ትክክለኛ ፕሬዚደንት ኢሳያስ ወፅዩ ነታ ኣርእስቲ እትያ ታሪኻዊ ሰረት ገይሩ ስለምንታይ እዚ ሕጂ 10 ግዜ ናብ ኤርትራ ዝፀጋጋዕ ዘሎ ካበይ ዝመፅእ ምዃኑ ሚስ ካልኩሌሽንስ ወይ እውን ትጌጋ ኩንነት ካበይ ዝብገስ ምዃኑ ደይመደ ኢሉ ኢኻ ከምኡ ኢሉ ኣብይ ኣሕመድ ንባዕሉ ኣብቲ ፖለቲካ ንእሽተይ እዩ ታሪክ ናይ ኢትዮጵያ ሰውራዊ ኣመፃፅኣ ናይዚ ቅድሚኡ ዝነበረ ስርዓት ቅድሚኡ ዝነበረ መንግስቲ ኤግዛክትሊ ፈልጦ ድያ ይፈልጦን ምክንያቱ ንዑ ስዒሩ ንዑ ኣልዩ ስለ ዘመሓድር ዘሎ ካበይ ዝብገስ ፀገም ከም ዝኾነ መብርሂ እዩ ዝህቦ ዘሎ። እዚ እንታይ ዝብል ዘሎ ንሕና ምስ ኢትዮጵያ ዝኾነ ይኹን ፀገም ከም ዘይብልና ኢትዮጵያ ፀገምኩም ኣብ ውሽጥኹም እዩ ዘሎ እንተደሊኹም በዓልኩም ፍትሕዎ ውዕል ፕሪቶርያ ንዓና ዝምልከት ኣይኮነን ንስኻትኩም ጉዳይ ናትኩም ካልኦት እንታይ ኣብዚ ገይሮምና ኩሉ ዝብዚ ዘውባና ዝግበር ዘሎ ፀገም ናይ ደገ ኣጀንዳ እምበር ናይቶም ኣብ ውሽጢ ዘለና ህዝቢ መራሕትን ከም ዘይኮነ ተዘራሪብሎ ዲስኢንፎርሜሽን ወይ እውን ዲስቶርሽን ነገራት ኣበላሽኻ ኣራሲንካ ኣብዚ የድሊ መዓዝን ጌርካ ነዘን ህዝቢ ነዘን ሃገራት ናብ ውግእ ክወስዱ ዝፅዕሩ ኣካላት ከም ዘለዉ እውን ከም ዘስመረሉ እዮም ዝዛረቡ ዘለዉ። ብተወሳኺ ነታ ኣብ መንጎ ኤርትራን ኢትዮጵያን
ኤርትራን ግብፅን ሶማሊያን ዝተገበረ እውን እንትኾነ ከም ዘነፅሮ ብኢትዮጵያ ከምዚ ንኤርትራ ንኢትዮጵያ ንምንፃል ከም ዝተገበረ ገይሩ ከም ዝተወሰደን ንሱ ግን ስለምንታይ እቶም ንሕማቕ ዝደልዩ ንክፋእ ዝደልዩ ጥራይ ዝጥቀምሉ ታክቲክ እምበር ንፅቡቅ ከደይ ተሓስብዎ ጉዳይ ናይ ሱዳን ከመይ ኢሉ ኣሎ ጉዳይ ናይ ሶማል ከመይ ኢሉ ኣሎ ስለዚ ግብፅን ኤርትራን ሶማልን ብሓደ ኮይነን ጉዳይ ናይ ሶማልያ ንምፍታሕ ጉዳይ ናይ ሱዳን ንምፍታሕ እንተተሓባቢረንሲ እንታይ ፀገም የምፃላ ንኢትዮጵያ እንታይ ስለ ዝተራየ ናብ ኢትዮጵያ ኦፍኮርስ ንሳቶም ብከምዚ ከምዘይርይዎ ፅቡቅ ጌርካ ምግንዛብ የድሊ ግብጾች እዚህ አካባቢ አሁን ሰሞኑን መንቀሳቀስ የጀመሩበት ምክንያት ኦብቪየስሊ የሚታወቅ ነው። ለሶማሊያ ሰላም ለሶማሊያ ተጨንቀው አይደለም። በዋናነት ከህዳሴ ግድብ ጋር የተያያዘ ነው። ለዚህ ደግሞ ከዚህ በፊትም ያልሄዱበት የለም። የተባበሩት መንግስታት ድርጅት የጸጥታ ጥበቃ ምክር ቤት ላይ ከአንዴም ሁለቴም ሶስቴም ሄዷል። በወዳጆቻችን ትብብር ከሽፏል። ሌሎች መድረኮች ላይ ብዙም አላዋጣቸውም። በነገራችን ላይ እዚህ የናይል ተፋሰስ ሀገሮች የሚባሉ አሉ 7-8 የሚሆኑ ሀገሮች እነዚህ አካባቢ ጧት ማታ ነው የሚሄዱት። ስለዚህ አሁን ኢትዮጵያ ዙሪያውን ወደ ሶማሊያ የመጡበት ምክንያት ይሄ ነው። ይህንን እኛ እንደተባለው ከዚህ ቀደም ኮሊጎች በደንብ ያነሱት ነገር አለ። በዲፕሎማሲው መስክ እንታይም ዝብሉ ዘለው ናይ ግብፂ ኣብዚ ከባቢና መመለላሳ ናይ ሶማሊያ ይኹን ናይ ቀርኒ ኣፍሪካ ሰላም ርግኣትን ስለ ዝደልዩ ዘይኮነስ እንታይ ዳ ነቲ ግድብ ወይ ነቲ ናይ ሚሌኒየም ዳም ዝብልዎ ዘለው ጌርድ ዝበሃል ኣብ ልዕሊኡ ዘሎ ፀቕጢ ንምፍጣር ምዃኑ ነዚ ኩልና ኢትዮጵያውያን ፅቡቅ ጌርና ንግንዘበ እዮም ዝብሉ ዘለው ስለዚ ምስ ግብፂ ክግበር ዝኽእል ዲፕሎማሲ ብካልእ ቋንቋ እንታይ ዝብል ዘሎ ንዓና ኣብ ሓደጋ ንምእታው ዝግበር እምበር ንረብሓ ናይተን ሃገራት ከም ዘይኮነ ዝብል ዘሎ እንታይ ማለት እዩ እዚ ኤርትራ ምስ ግብፂ ርክብ ክትገብር ሶማልያ ምስ ግብፂ ክትገብር ልኡላዊት ሃገር እያ እንታይ ካ ክትገብራ ንስኻ ምስ ዘለኻዮ ሃገር ዝምድና ንክትገብር ንዓኻ ዝምልከት ጉዳይ እዩ ጠጠው ዘብለካ ሓይሊ እውን የለን ካልኦት ሃገራት ልኡላውያን ሃገራት ድማ ምስ ዘዋፅአን ንዓኻ እንታይ ይስምዓካ ንስኻ ብኸመይ ትሪዮ ዘይኮነ እተን ሃገራት ሃገራዊ ረብሓናተን ክሳብ ዝሓለወ ኢንተረስት ናተን ናይ ክልቲኡ ሃገር ናይ ክልቲኡ ህዝብታት ረብሓ ዝሕሉ ክሳብ ዝኾነ ክገብሮ እየን ንስኻ ብኸመይ ትጥምቶ መን ኢኻ ንስኻ ናትካ ዲማንድስ ናትካ ጠለባት ኣብ ልዕሊ ካልኦት ሃገራት ከተንፀባርቕ ክትፍትን ንሶማልያ ዝደለይዎ ክብሉ ክእሉ እዮም ኣብ ልዕሊ ኤርትራ ግን ክንዲ ዝሓሰብዎ ይሕሰቡ ኤርትራ ኩሉ ግዜ ኢንዲፐንደንት ወይ እውን ካብ ማንም ሃገር ንላዕሊ ልኡላውነት ዘለዎ ሃገር ስለ ዝኾነት ንልኡላውነታ ድማ ኣብ ዋጋ ዕዳጋ ዘየእተወት እያ ክሳብ ሕጂ ስለዚ ምስ ዘዋፅኣ ሃገር ዲል ንክትገብር መሰላዩ ክንምንታይ ንዓታቶም እንታይ ይስምዖም እቶም ሕጂ እቶም ኤሊት ክላስ ናይቲ ፖለቲካዊ ሰርክል ናይ ኢትዮጵያ እዮም ንሪኦ ዘለና ኤርትራ ትገብሮ ምርጫታት በኸመይ መንገዲ ክጥምትዎ ከም ዝኽእሉ ንምግንዛብ ዝኣክል እዩ በውስጥም ደግሞ በምንፈጥራቸው የፖለቲካ እንቅስቃሴ ትልቅ ስራ መሰራት እንዳለበት ነው የሚታየው። ቤዚካሊ ትኩረት ማግኘት አለበት ይሄ ነገር የሚል ነው። ናሽናል ኮንሰንሰስ መፍጠር አለብን። አንዱ ትልቁ ነገር እሱ ነው። የህዳሴ ግድብ የብሔራዊ ጥቅም ጉዳይ ነው። የኢትዮጵያ አንድነት የብሔራዊ ጥቅም ጉዳይ ነው። ዘር፣ ሃይማኖት ምን የሚለይ አይደለም። የኢትዮጵያ ነጻነት፣ የኢትዮጵያ ሰላም እነዚህ ኃይሎች አሁን የተጠቀሰው ሀገር የሚንቀሳቀሱ ይሄን ለማድረስ እስከሆነ ድረስ ህዝባችን ይሄን በደንብ ማወቅ አለበት። ህዝባችን ይሄን በደንብ መረዳት አለበት። ለዚህ ደግሞ ቅድም ኮሌጎች እንዳነሱት የምሁራን ሚና በጣም አስፈላጊ ነው የሚሆነው። ሓንቲ ብግምጣል ክርዳእ ዘለና ልክዕ ከምቲ ንሳቶም ብዝተፈላለየ መንገዲ ብኤሊት ክላስ ናቶም ገይሮም ነቲ ህዝቢ ናሽናል ኢንተረስት ናቱ ወላ እውን ንካልኦት ክብድል ንኣብነት እቲ ቅድሚት ዝብልዎ ፀንሑ እንተሪእናዮ እንታይ ክብሉ ፀኒሖም ሓደ ካብቶም ምሁራት ኢና ዝብሉ ዝበሃሉ ዘለዉ ኣብ ክብሎ ከምዚ ፀንሐ እንተሪኢኹሞ እዚ ብፀጋም ዘሎ እንታይ ይብል ነይሩ ባሕርናትና ምዃኑ ክእመን ክኸላሉ ነቲ መንእሰዮም ከምኡ ኢሎም ዝእምንዎ ዘለዉ እዚ ባሕሪ እዚ ናትካ ይተን ካልኦት ጭፍልቓት ሃገራት ንኣሽቱ ጨቃዊት ሃገራት ስለ ዝኾና ብዙሕ ብዛዕባ ናይ ትገደስ ንስኻ ኢኻ ዋና ናይዚ ከባቢ ኢሎም ክእምንዎ እዮም ዝፍትኑ ዘለዉ ምሁራት እዮም ሊቃውንቲ እዮም ደኳትር እዮም ብናቶም ቋንቋ ንዓይ እኳ እቲ ትምህርቲ ናቶም ኤግዛክትሊ ንዓታት ውልቃዊ ንዖም ዝምልከት እንድዩ ንዓይ ከም ምሁር ሓደ ሰብ ከምዚ ዓይነት ሓደገኛ ዘለዎ ዘረባ ክዛረብ ከሎ ነቲ ትምህርቲ ናቱ ኣብ ምልክት ሕቶ ኢኻ ትገብሮ ምክንያቱ ትምህርቲ ንኸተንብብን ንኽትፈልጥ እንታይ ዕድል ዘህበካ እምበር ልቦና ይህበካን እዩ ስለዚ እንታይና ንርኢ ዘለና ንሕና ድማ በንፃሩ ንህዝብና ንመንእሰይና ከነ ንንቃሕ ክንክእል ኣለና እንታይ ዓይነት ሓደጋ ከጋጥሞ ከም ዝኽእል ንመፃኢ ክንምንታይ መራሕቲ ኤርትራ ነዚ ነገራት እዚ ኣሸላሻል ገይሮም ክንምንታይ ነቲ መንእሰይ ኣብ ፅቡቅ ክጥምት ከም ዘለዎ ክገብርዎ ይፍትኑ ኣለዉ ኣብ መወዳእታ ግን እቲ ሪስክ ክመፅእ ዝኽእል ካብቲ ናይ ኢትዮጵያ ሩሊንግ ክላስ ወይ እውን ኣብ ኢትዮጵያ ዘሎ ፖለቲካዊ ኤሊት ክመፅእ ዝኽእል እቲ መንእሰይ ዝያዳ ክነቅሓሉ ይግባእ
I think ti ኣመርሕነት ዘሎ ናይ ኤርትራ ዘለዎ ትዕዝብቲ ወይ መደምደምታ ከምዚ ፕሬዚደንት ናይ ኤርትራ ክብሎ ፀንሐ ሰላም ክነግስ ኣብቲ ዞባ ምርድዳእ ንክህሉ እዩ ዝፅዕር በንጻሩ ግን በቲ ወገን ናይ ኢትዮጵያ ንዑ ዝዕድም ንነዊሕ ዝጠመታ ኣብ ኤርትራ ሰላማዊ ዝኾነ ሓበራዊ ምርድዳእ ዝብል ፖሊሲ ከም ዘይብሎም ኢና ንርኢ ዘለና ካብ ግዜ ናብ ግዜ ሓሳብ እናቀየሩ ኣጀንዳ ዝኸፍቱ ኢና ንርኢ ዘለና እቲ ከም ዘብሎም ዘሎ ናቶም ጉዳይ ከመይ ይመስል እስከ ንእሽተይ ኣብቲ ናቶም ጉዳይ ተመሊስና ንራእዮ አውቃለሁ ኢህአዴግን ሙሉ በሙሉ እንዴት ሲያስተዳድር እንደነበረ ብዙ ነገር አውቃለሁ ብልጽግናን ደግሞ ዲቴል በጣም አውቃለሁ ኦሮሞ እንደ ብሔር ካለፉት ስርዓቶች ውስጥ እውነት ለመናገር ማለት ነው እንደ በብልጽግና ጊዜ እንደተበደለ እንደተገደለ እንደተረሸነ በማንኛውም ጊዜ ይህን መሰል አደጋ በኦሮሞ ህዝብ ላይ ደርሶ አያውቅም So ተምሮ ኦሮሞ ድማ ኣብዚ ዋን እዚ ኣብ ዘበና አብይ አሕመድ ዝዓበየ በደል ይበፅሖም ከም ዘለው ኢና ንሰመ ዘለና እዚ ናይ ቪክቲምሁድ ሜንታሊቲ ወይ እውን ተበዲልና ዝብል ቋንቋ ድማ ግዲዩ ኣብ ግዜው ሕነ ንኽፈዲ ዝዳሎ ዘሎ ህዝቢ ምዃኑ ምግንዛብ የድሊ ንቐፅል ኣምሓራ ከንታይ ይብሉ የሚገርመው ሽመልስ አብዲሳ ቄሮ ድሮን ይዞ ነው ጎጃም የሚሄደው 1 ሚሊዮን አማራዎችን ኦሮሞዎችን እያስታጠቅን ነው ወዘተ በጣም አሳፋሪ እንዳጠቃላይ ግንኙነቱ ወይም ጸቡ ከአማራ ህዝባዊ ኃይል ፋኖ ጋር ሳይሆን እንዳጠቃላይ ከአማራ ህዝብ ጋር ነው ከኦሮሚያ ክልል ወደ ጎጃም የሚሄደው ቄሮ ዱላ ይዞ አይደለም ድሮን ይዞ ነው እያለ ቀጥታ የፋኖን ትግልና የብልጽግናን ትግል ከኦሮሞ ህዝብና ከአማራ ህዝብ ጋር አገናኝቶ ትግሉን የህዝብ ያደረገ زغانتايم زبل زلو تي إليت ناي أورومو فلايت ناي كل الأوروميا حلافي شمال سبديس زبال أبتدأ كعامي إن هزبي أورومو أنت أرى محرا أم أتاوي ون نتناهم أورومو سلنا محرا لو سلنا يتقرأ لو كم يرجون نت أورومو زبال زحية لا كالك جبري خل زبل أجندة كم زلون من قصد ما بيدون زلو قبل لا محرا زجبرو زلو زبال زربا أبتدأ كعامي إن سمع زلنا وعنقايو تجاربو جنوم زبلو ود ما استفل عليه لذي قطال نريون تلو خان زينا ያንታመሩ ማለት እዛኔ አሽሩሪዮ ቁጭን አርፍጨተኛ እዛ አኖቹ መጥቷል በፊት ያለፉ ነው አርፍጨተኛውና እሱን ተኛ በቃ ችግር የለውም so ከም ዝንሪዮ ዘለና ናይ አብርሃን ጁላ ሰራዊት ቀጻሊ በፋኖ ከም ዝማረኽን ሕጂ ድማ ብርቱዕ ግፋ ሓድሽ ሰራዊት ንምሓዝ ብዙሕ ግፋ ይገብሩ ከም ዘለውን ሰራዊትና አቅምናቱ ወተሃደራዊ አቅምናቱ ብቁፅሪ ዝሰፍሕ ንክኸውን ኣቢ ብዙሕ ይፅዕር ከም ዘሎን ብዙሕ ኢንቨስት ይገብረሉ ከም ዘሎን ዝንገር በቲ ኮይኑ በቲ ግን እቲ ኩነታት እስከ ተጋሩ ከንታይ ግብረ መልሲ ሂቦም ብዛዕባ እቲ ኢንተርቪው ዝግበር ዘሎ ጽልኢት ዝጉስጉስ ነገራት ንህዝቢ ትግራይ ምስ ህዝቢ ኤርትራ ይኹን ካልኦት ህዝብታት ከም ዝበኣስ ምግባር ረብሓ ይብሉን ምስ ህዝቢ ኤርትራ ከተባኣሶ ኢልካ ዘይለዓል ኣርእስትታት ይለዓል ከም ዘለውን ተጠቂሱ ንሱ ኣብ 2025 ከም ኣቆጻጽር ኣውሮፓ ዝኾነ ጎናዊ ኩናት ከም ዘይኣቱን ናይ ምግታእ ፖሊሲ ከም ዘለዎ ብምግላጽ ነቶም ዝጋገዩ ዘለዉ ድማ ዓዲ ዋዕሉ ህዝቢ ትግራይ ልዕሊ ኩሉ ጸላዩ ልዕሊ ኩሉ ኣነን ምጾት እዩ ናይ ህዝቢ ትግራይ ጸላዩ እና ኢትዮጵያውያን ዲና ቀዳማይ ምርጫናውን ካልኣይ ምርጫናውን ሳልሳይ ምርጫናውን እሱ ኣብ ትግራይ ንትግራይ ካብ ትግራይ ንኢትዮጵያ መድሓኒት እዩ ዝብሎ ዝፀረየ ትፔልፍ ኣብ ትግራይ እውን ንትግራይ ካብ ትግራይ እውን ንኢትዮጵያ ብናተይ ረኣያ ንቲፒኤልኤፍ ብቁመኑ ንትክእ ሓይሊ ፖለቲካዊ ሓይሊ የለና ቲፒኤልኤፍ እንታይ እዩ ኣብዚ ነፍስኻ so ኣብቲ ዘለዎም ፀገም ውሽጣዊ ፀገምናቶም ከቢድ ከም ዘሎ እቲ ቅልውላው ኤሊት ናይ ትግራይ ተደጋጋሚ ክበሃል ከሎ ብወገን ኤርትራ ዝተዋሃበ ርእይቶ ግን ነቲ ዘለዎ ኩነታት ሰጊርካ ናብ ሰላማዊ መንገዲ ክኽየደሉ ዝኽእል ጉዕዞ ክፍተን ከም ዘለዎን ካልእ ኣጀንዳ እናፈጠርካ ነቲ ዘሎ ኣብ መንጎ ህዝቢ ቅርሕንቲ ምፍጣር ድማ ውፅኢት ከም ዘይብሉ እዩ እቲ መንግስቲ ዝነግር ዘሎ ወላ እውን ካብ ኤርትራ ዝመፅእ ዘሎ መልእኽቲ እውን ንዑይ ዘንፀባርቕ ናብ ህዛብ ፅልኢ ክወርድ ኣይግብኦን እዩ ውዳቤታት ተጋጭ ሓደ መዕረፈ ክረክብ ሓደ እዋን ንህዛብ ግን ኣይትፀርፍን ኢኻ ንህዛብ ንቁልቁል ወሪድካ ምፅልላእ ንኽፈጥሩ ወይ ፅልኢ ኣይትሰብኽን ኢኻ ናይ ብሓቂ ዘሕዝን ግን እቲ ንዕቁና እዮም ትገለ ኣብ ታሕቲ ከንታ እንተወይ ዝበልክዎ ኣብ ታሕቲ ኣብ ውልቀ ሰባት ጥራሕ ኣብ መንጎ ተጋሩ መንጎ ኤርትራውያን ኣይኮን ኣብ ውሽጢ ኤርትራውያን ንባዕሉ ሓደ ነቲ ሓደ መንዓቕ ሓደ ነቲ ሓደ ኣነኮ የለን ዲ ዋላ ቤት ትምህርቲ ክትመሃር ከለኻ ዋላ ኣብ ዝኾነ ናይ ሕርሻ ቦታ ክትዋፈር ከለኻ ናይ ሰብ ባህሪ ኣሎ ኣነኮ ታት ኣብ ታሕቲ ስኢሉ ዝተርፍ ነገራት እዩ እምበር ናብ መድረኽ ወፂኣ
أنصار حزبي ينعقون أيام كم يقولون أمريكا كن دزز أكل جزيف زربا يزردي ناي مرعتي إترا جمجم الله حدا فيليت نشيح حمنا حنتي دمو نحمت ناسو توم تقول جمعة الله سمع الله زي ببر أسراتي أي ببر أسرات مستعنتوي أذكرون زولكم نايش حنشي عتامي تنتيس أنا تأساسي رزولون ألن لأن مساء تأساسي رد حرك زارور كم جل بعد سلطانيس لعلوي ما راح يحوحتي لعلوي ما راح يحوحت كوينكا أما درخ وثيقا صل هزبتات كم زعينت مجلسي تهبديها انتهي كهتربح انت تربح زغنة زيتي شجرات زيتي صقمات دحر الزرباتات زي توق تسهبن بعلو አይተረደን ነው ይሉት ህዝቢ ታውቁ ሆታይጅና በለው ሁሉ አስመራ ተደብዲባ ብነፈርት ዋ አብ ወሰናስን ዘሎ መፈሐፋሕስ መሊስካና ውሽጥ አስመራ መጽኻ ደብዳብ ትገብር ሽዑ ህዝቢ እንታይ ዝግበር ዘሎ ኢሉ ህዝቢ ኤርትራ እንታይ ከድሊ ጸኒዑ መስጓብ ዝበሃል ቃል ነፂ መስጓብ እዚ ዘሕዝን እዚ በሰላ ዝገድፍ መስጓብ ዝበሃል ህዝብታት እንታይ ይኽባህ قليو بعسب بمدرة بداتنا عسب قليو بزي بزلام بس قليو بزي براما بيتنا فلقها ولاد كابدينا فلقها أدخل ولادها فليخنا مساها كم زي عينت مكلبات ترأيو زي فلت بحبش انتهينا نرجع لنا زي بدراسي كبور دراسي تصل من درار تجبر زلو تعمي أدلاين وانا والمخانو كنا منتهي كرساعي في التنارلو تكون تدخين رسو دقاقيمو نتزبي كتنكحون كتفلتون كم زلكا أي موداتا بتدقاقامي كنريا زلنا دما أبزاني نعدخان مملاس ملكت قداي بزوع زي نلمعاز ملكت أستاذ دما قدامنت كوابون كم زلو ኤርትራ ኣዝዩ ማራኺ ተፈጥሮኣዊ ጽባቐን ሃብታም ህይወታዊ ብዙሕነትን ተዓደለት ሃገር እያ እዛ ኣብ ቀርኒ ኣፍሪቃ ተደኮነት ብተፈጥሮኣዊ ሃብቲ ተሰለመት ሃገር መንበሪት 70 ዓሌታት መጥበውቲ ብደረጃ ዓለም ዝጸንታ ዘለዋ 12 ዓሌታት ዝርከበአን 629 ዓሌታት ኣዕዋፍ ከምኡውን ኣስታት 2408 ዓሌታት ኣትክልቲ እያ እንተኾነ እዚ ሃብታም ተፈጥሮኣዊ ትዕድልቲ ከቢድ ሓደጋ ኣንጸላሊዎ ኣሎ እዚ ከዓ ጠንቂ እንዳንቆልቆለ ዝኸይድ መጋሃጫታት ወይ መጓሰዪ ቦታታት ምውሓድን መንቃጽምን ጩማያት ምብሕጓግ ሓመድን ጥዕና ሓመድን ኮይኑሎ ሳዕቤናት ናይ ዝልዕሊ መጠን ዝኾነ ምጥቃም ዕንፀይቲ ንፅዓት ኣዝዩ ኣተሓሳሳቢ እዩ ሎ ዜጋ ቁጠቡ ናይ ውልቁ ይኹን ናይ ስድርኡ ይኹን ናይ ከባቢኡ ናይቲ ሃገር ቁጠባ እዩ ኣብ ተቐመጠ ይቀመጥ ዘለዎ ዕድል ካብ ኣብ ውሽጢ ሃገር ዘሎ ዜጋ ዝበለፀ ዕድል ስለ ዘለዎ ኣብ ወፍሪ ክሳተፍ ዝበለፀ ዕድል ኣለዎ ኣብዚኣ ብረት ኣላ ኣብዚኣ ሴክተር እዚ ኣብዚ ኢንዱስትሪ እዚ ኣብ ከምዚ ዝኣመሰለ መደብ ክሰርሑ ኣብ ኩሉ መደብ ክኣትዉ ክእሉ ኣለዎም ንሱ ኢልካ ግን ኣና ነተባብዕ ኣለና ኢልካ ኣብ ክሰርሕሉ ዘይክእሉ ዓውዲ ክተእትዎም ኣይትኽእልን ኢኻ ኣብ ሆቴልን ኣብ ሬስቶራንትን ጥራይ ኮነ እቲ ወፍሪ ዝግበር ኣብ ሕርሻ ኣብ ዝተፈላለየ ከባቢታት ወፍሪ ኣሎ ኣብ ምስና ኣብ ለንበይሎም ዓውድታት ዝፅበየና ዓበይቲ ናይ ወፍሪ መደባት ኣሎ ኣብዚ ተረኣኻል ዓበይቲ ናይ ሓፂን ናይ ፕላስቲክ ናይ ኤሌክትሮኒክስ ነንበይኖም ኢንዱስትሪያዊ ምዕባለታትን ዓበይቲ መደባት ኣለውና ነዚ ተድልየና ዓቕሚ መንግስቲ ክወፍር ይኽእል መንግስቲ ኣብ ድሩት ከባቢታት ጥራይ ክሰርሕ ዝኽእል እዞም መሰጋገሩ ኮነና ክእሉ እዮም ካብ ናይ ድጎማ ካብ እንጋሎ ካብ ናይ ሳብሲስተንስ ቁጠባ ወፂና ናብ ማኑፋክቸሪንግ ክንከይድ ኢና ክንብል ከለና ናብኡ ክንከይድ ምእንቲ ኣብ ኩለን ሴክተራት እንተላ ዕደና ወፍሪ ናይ ኣብ ደገ ዘለዉ ዜጋታት ኩሉ ኣለዎ ነዚ ሕጂ ቀጻሊ እገታታት ግበረሉ ስለ 30 ዓመታት ናይ እገታታትካ ኣባያ ዓቕምና ብግቡእ ኣይንጥቀመሉ ምእንቲ ኣብ ደገ ዘሎ ዜጋ ከምዝለምስ ምግባር እዩ ኣብ ቁጠባ ሃገር ኣድማዕን ብጡፍን ተሳትፎ ከምዝህልዎ ምግባር ታዋው ክዋደድ ክኽእል ኣለዎ እዚ ከዓ ብሕጊ ብኣዋጃት ብግብሪ ከዓ ንዑ ዝኸውን ምቹእ ኩነታት ክፍጠር ክኽእል ኣለዎ ናይ ትሕቲ ቅርሲ ናይ ማይ ናይ ፀዓት ናይ ዝተፈላለዩ ንዛረበሎም ዘለና ናይ ልምዓት መደባት ከዓ ነቲ ሃዋህው ምውዳድ ማለት እዩ ድሕሪኡ ወፍሪ ከመይ ጌርካ ወፍሪ ትገብር እንታይ ዓይነት ፍርያት ተፍሪ ናይ ብሓቂ እዛ ትበሃል ዘላ ናይ ብሓቂ ብዝቐልጠፈ መንገዲ ክትግበረሉ ትኽእል ኣጋጣሚ ክፍጠር ናይ ኩሉ ህዝቢ ኤርትራ ብፍላይ ከምቲ ኣብ ውሽጢ ዘሎ ዝበጎ ኣብ ደገ ዘሎ ህዝቢ ድማ
كل نفس وكف انت ديبلنا زبس حير تراوي أبعدو أبتي كجبر زخل جعزم عبالة إيدو كحوس يدليو بعاقمو سلازي كما يجير كان زو كنتات زي بزمتش تزلو تعتقرصون أخولي تزلو ماي من البات نايت ساعات حطي مخنياتو كتسرع عند روحينكا نمنت نهنت عادي ونخالك كجبر تغينو نبعد كمينتو نايكالوت نجرات تدلعينت كله سلازغل بزقلت في كمزي منجست بريزنت خبلوس أنا بزقلت في منجدي سجمتك وسدلون تهز بدما أكمزن خواسع الدل خفتلو تزبلتي بفلا بحرشة انت أنا تستوات وكمت خمزغل بقليلو تريقاتات تسرحي زلو انتاي فرق خمزغل نازل سمعو نقرب نتفتات أبيك سمالو بغندو دما نحنا لوطي نعنا درينا جن مستم مهرات تسرعنا نخيد لنا مالتي أبيدي لا غيري سكازنا نذهبو أوزن وزاني ورسس عنك للتان عمد مو حارشة زين ماكينة دياتو أول أبز مستوى عندكوا بسلع قريبة بقري هو بري نال خم نجيري الحارس بنات بلب أوه أبي الله هالو أبي الله عد هالو هالو أبي الله عد هالو يتبادلوا فينيتو تزنبرنا يوصل المات حاليفوس أبز برهان زبط إحنا ندحري عران الشيخ مريت كابل عخا زغونة عدها قسين كان دحرك إسكا صرقيها ليتن معلتن كوريل كاس مرهان دحر عتي خزليا كعدا بصيحان دحر مصيخا ماني خزبلك ندحر زي لوسي كاوز عبداتا جنت بحال دين سا جنت لويط له هاجر يدبل انا حقوساتينا منقسنا دو بللنا نحنا غا بتعززنا فقر كنملخا እግዚአብሔር يحجز تغبرلو عينتنا في الرياض كان تايم السن أبو داون على مول إدارات كمية كتقرون دبان أكان خريج من كوجينات يقول زمان سيمبل قليل نقول نازي نيتشو أو وقت فترة من تسر جاتات كله مقعدة كله إلكتريك أقول كله ما يكون له بومبت ما يوالنا ما في راتات كله نازي فرزق حق زمنتي أبو هذا قالوا صب قالوا عندنا أجي تدرتين تزوج حق كم زق وسط خلك عبد الجزار الله زغونه نقول نشوفه هو مفترض من زارب لهم دلنا هاي جماعة مجموعة تبعنا نقول بالمود هذه كل جزء هو صدق إن الحكي أو زي صاحب سحنا دينا عبد الجزار الله زي قطع زلون تقدر سنة الحاتن من مدارك تقولون جبل ده تواجد هوا ده تداروا خوابيتات نقول نحن زغورم يتبعونها هم دخولنا كمان لازم نرجع رسولنا تناول في مداراتنا نحاولوا كابز دلنا هنا سبسيستنس خطراتيو أجيو إندستريال دخولنا نعمل نسمع درجات بس غيرنا مو بعد لو كتلا بيقول درجات إحنا لنا هنقول منتي لما درجاتهم أنفتنا عبامو لما نقولهم كواس أخويهم كلهم أوش تعالوا دول سوين أو أتي ده يسرح لهم هناك لهم بين قدم كواس الخلال وطق يتفتن الدكار أنا بقى يتبلنا ما راح أختار لك زي حجي القومات بعد لنا جزارسو هذا من هالواش يتطرق حلف ده يقولوا معنا بنكو قلقلاتك انتهي بس منتهي درجة الله وخمسين بصلوا وفرتات كل حجي تغير فتلاتات عم منتهي درجة الله نقدروا بان كله نايل معت بان كله حاضر له بزح نقرات مسيت ولا يزوم من جزارسو نزلوا قد صالي محلقاتات نايدقة كسب كندي نزل خمسة مسألة وفري نبتفل عليه عودتات كتوالي غير لبعلون موسيقى يحلف كلن بانكو أقول قلتات معرة تفل علينا وفر بوليسيتاتون تسامي أخيت سنة له نزلون قبو بايت أخفطر له خلاله تهواه وكبل خلاله بقعات اللودي انتهى بس انت بقعات بقصص أموسع زخيد له جنزباوي زرقحل أقول قلتن بخوني كما يكتب ما تكال هيدا قلنا شرعنا قلنا قد يفاسو كم نور توزدت غيرها بحفش انتهينا نردلنا كل زي زبحال زلو بتعمي صبوق واناوي زربايو اب اسرع اسران حمشتن بتخكل نزي كونتات زي مور ديتيل ناتوهابو بتزلو كونتات ولاتي هنتوين نزلو دلون نزلو بنشتي منقديك بقصلو زخل منقدتات تمنقست زيادة عباتو كيرو اندحر سريحو مو نتزلو دما نابتزبي بتتقاقامي حنتك زيادة يكون بتتقاقامي كم تبريزنس بلو زلو لتحت وريدو اتوم زقبو منسترتات بتتقاقامي نتزبي لكا كمزن كالو تقرات انفستمنت نخصعبا
ክልምናን ከእምናን ለይትማዓት እንድፅዕራ መንግስቲ ኤርትራ ድማ ተመሳሳለ ስጉምትቶም ሚኒስትርታት ንዑ ዝምልከቶም ዝያዳ ክጉስግስሉ ዝያዳ እቲ መንገድታት መብርሂ እናሃቡ ብቆንስላዊ ጉዳያት ብኤምባሲታት ድማ ነቲ ህዝቢ ክትእምኖ ክትክል ኣለካ ድሮ ንሕና እውን ገለ ክፋል ዓቕሚ ነበርክት ኣለና ነቲ ህዝቢ ናብ ዓዱ ገፁ ጠሚቱ ኢንቨስት ንክገብር ዝያዳ ግን እቲ መንግስቲ በቲ ማሕበራቱ ገይሩ ነዚ ጉዳይ እዚ ቅድመ ቀዳምነት ሂቡ ክዋሳሉ ተኽኢሉ ዘይከኣል ነገር የለን ኣብዚ ሕጂ ዘለናዮ ብፍላይ ናይ ሰላም ሃዋህው ከምኡውን ነቲ ዞባዊ ርግኣት ኤርትራ ተበርክቶ ዘላ ጽቡቕ ግዜ ኮይኑ ይስማዓኒ ነፍሲ ወከፍ ድማ ናብቲ ጽቡቕ ገጽና ክንጥምት ነቲ ዝጎደለ ወይ እውን ነቲ ሕማቕ ተኣልሙ ዝዛረብዎ ዘለዎ ዘይኮነስ ነቲ ዘሎ ርግኣት ጠሚትና ናብ ቅድሚት ገጹ ንምውሳድ ክንዋሳእ ፃውዒተ ይገብር ከም ወትሩ ናይ ሎማ ርእስቲ ኣብዚ ክውድየ ላይክ ምግባር ሰፖርት ምግባር ሓሳባትኩም ኮሜንት ሰክሽን ኮሜንት ምፅሓፍ ኣይተቋርፁ ኮሜንት ብጣዕሚ አገዳሲ ነዚ ቻነል እናበልኩ ናይ ሎማ ርእስቲ ኣብዚ ክውድየ ብዛ ጥዕምቲ ደርፊ ክገትፈኩም يتعمر